وسدت أياي أمود عركي زي رئام تمدكم وزا بخافلتي سقاي مرير قنزا كندي كي يحجقنا زتخفلا سلا بحرة أخرانا قول حدر لنا كنواد قلا منك قربا كلق بحيوتي كما حواتي قمتم عياتاتي عيد فرام بحريتا مريتي بحريتا مريتي بحريتا مريتي عدي بركتي معرس بربرة نحنا أنا خلق قفنا إريترا حور نزبلي أبحر مريتا المطرح سوقي عاس موت صحي مويتا حور نزبلي أبحر مريتا المطرح سوقي عاس موت صحي مويتا حتى حلمهم حتى حلمهم وناج حلمهم ودوب حلمي حور تبلوس انت نعمل حتى حلمهم حتى حلمهم وناج حلمي حور تبلوس انت نعمل عدي عينك سوى سدد اياي امون عارك سيري عدمكم وزا ما قلت الكيس خاي مرير قانزا عندك يحجقنا زتخفلا سلا بحرة اخرنا قول حضر لنا كنواد لك قربا كله خبهي وتي كم حواتي كم تماياتاتي هاي الادفرام بحريتا مريتي يتراب تحبي تقري زي تخلي لما انقام هيكم للاسهلي تحنقير عمدا تحازلي عين الحياة رحنا وداتو لكي ما تنك عاتعبيتو ستارو لقبل مشتو عقل هزبي تتناقفو قالت من الامان اللو ستنكف قفدو قصنبي لين محر قبر مرسحا سلام تخطاتل تنايز channel كما يتخونو تبوك تكونو ناي وترو تمنيتنا بحقنا نيو لومون كم وترو العلا قداسنا جلو وتحستوتات حزنا لكم قريبنا لنا نزي مدبنا كسام موداتا كتكاتلو لايك شير كم دما كومنت مصحف دما نتنو قبرو سراح كتحجزو بخبر نعدمكم نايلو مارسي ازي سفيح اقداسي وسان نزو وانزي زقدس كخونيو كلنا دما زقدسنا حوريتا هنرخبلو نخلينا نابلنا نايلو مارسي بزي نايزوبانا اقداس معبالي كنجمرينا let's dive into this one first. Africa, Ethiopia is ushering in a new era of strategic cooperation with Russia, strengthening ties across defense and economy. A high-level Ethiopian military delegation, led by the chief of the General Staff Field Marshal, Birhanu Jula Gelacha, held talks in Moscow with Russia's Deputy Defense Minister, Alexander Fomin. Now, the talks signal growing military and strategic alignment between the two countries. Discussion centered on expanding military technical cooperation, implementing existing defense agreements, and اوكي كم زنريو زلنا امونغ راشان اثيوبيان تقبر زلو وتهدراون سكناي ناي صتا ناي سكيورتي زندنا ازارب يارسي ناخونه يمصالو مچم راشيا ابزوانزي ابزو خونه يكون بفلاي عباي هاجر يا تقدسهم عباي هاجر بزو حزب زلوا ابعداغا كون زخل زبلو اباتهم كمت زخاله زبله منعو انترتين كغبرو مسو كسرحو صقم يبلهم እዚ ድማ እቲ ክመጾም ዝኽእል ብሕጂ ብፍላይ እገዳ ካብ ኣሜሪካ ምስ ጽንሂላ ንሪና ምስ ራሽያ ምስ ናብ ዩክሬን ትገብሮ ዘላ እሞ ምስ ኣሜሪካ ክትፈጥሮ ፈቲና ዝነበረ ዝምድና እናተዓጽወ ይኸይድ ስለ ዘሎ ተወሳኺ ካልእ እገዳ እውን ክመጽእ ስለ ዝኽእል ንዕዑ ካውንተር ንምግባር ኣብቲ ግሎባል ሳውዝ ዝበሃል ምስተን ናይ ብሪክስ ሃገራት ካልኦት ሃገራት ብዝሒ ህዝቢ ዘለወን عبيت هاجر زبالاتن مسكولاتن بخل حيلا أنا كسريات خيزلا إذا ما رجس ناتا ناشنال انترست ناتا وطبعا نقطع لك الدلية زي مال دما وطبعا ناتهم نكاليو نعنا حدقا كود كلنا زخلو أقات عميتات كم زلو فلوتيو أجم راشا أبزوان زي ني أبي أحمد كجبرولو زخلو نجارات قليل كهون كم زي كنا نريلا نادحان نغطن تي متحبارنا يزوم كل التوجنات بخل مدايز خليه يقل
again we have to be careful كل عينة all sided news هنا هنريب زي addressing regional and global security challenges. Both sides agreed to strengthen military dialogue, enhance coordination, and to support stability initiatives across the region. Now, the meeting underscored Ethiopia's deepening strategic relationship with Russia. With growing alignment in military, political, and economic spheres, economically, Russia now allows Ethiopian banks to conduct transactions in rubles, a move aimed at reducing dependence on Western financial currency trade, signaling a push dialogue. Okay, ሕጂ እንታይ ንርኢ ኣለና እዚ ንሪኦ ዘለና ኩነታት ርግፀኛ መንግስቲ ኤርትራ ይከታተሎ ከም ዘለዎን ምክትታል ዘድልዮ ኣርእስቲ ምዃኑ ንመንግስቲ ምክርክብ ኢለ ኣይኮንኩም but this is becoming quite serious እዚ ንሪኦ ዘለና ራሽያ ኣብ ኣቕሊ ፅበት ስለ ዘላ ንባዕላ ካብቲ ከመፃ ዝኽእል ፅበታት ንክትወፅእ ምስ ሃገራት ኣፍሪካ ብፍላይ ድማ ብዙሕ ገንዘብ ኢንቨስት ክገብራ ዝኽእላ ዝበለተን ሃገራት እሞ ከዓ በቲ ንሳ ትደልዮ ብመንገዲ ካብቲ ናይ ምዕራባዊ ዓለም ወፃኢ ክትገብሮ ትኽእል ኢንቨስትመንት ምሳእ ክገብሩ ዝኽእሉ ምስ ኩላቶም ንክትሰርሕ ድልውነት ኣለዋ but here is the catch ኣለዋ እዚኣ መትሓዚ ክህልዋ ይኽእል እዩ እዚኣ ዘረባ እዚኣ ንሪኣ ዘለና ብምንታይ ክንሪኣ ደልየ ኣለኹ መሲልኩም ብክልተ ግምጣል ክትሪእዋ ክትክእሉ ኣለኩም ሃገራት ምዕራብ ኤሮጳ ከምኡ ድማ ኣሜሪካ ብዝዋን እዚ ፑቲን ምስ ማዓቢዎም እቲ ኩናት ድማ ናብ ዝረሰነ ናብ ዝበርትዐ መኣዚ ናብ ዝኸደሉ ዘሎ መውፅኢ ደሊል ኣለዎ ካብዚ ኩነታት እዚ ኣብይ ኣሕመድ ድማ ድዋጆኮ እዩ ዝፃወት ዘሎ ኢትዮጵያ ኩሉ ግዜ ድዋጆኮ ተፃዊታ ብዘይ ኮንሲኮንስ ትወፅእ ሃገር እያ እዚኣ ከመይ ኤርትራውያን ሕርር ክትብል ትኽእል ኢኻ but that's a fact of life ከመይ ኤርትራዊ ክትቅበሎ ዘለካ ነገር እዩ I hope ምስ ግዜ ነዚ ካውንተር ገይሩ ክስዕር ዝኽእል ዲፕሎማስያዊ ብቅዓት ከነማዕብል ማለት ኣይከኣልኒ ኢሉ ዝወድእ ሰብ ኣሎ እንድዩ ንዖም ድሓናይ ትስምዕዎም ዝመፅእ ወለዶ ኣብ ዲፕሎማሲ ብተዓፃፃፊ ክንጎይክ ከም ዘለና ዝርዳእኒ ነገር እዩ ምክንያቱ ቃልሲ ናይ ህዝቢ ኤርትራ ትዝክርዎ ተኮይንኩም ሕብረት ሶቪየት ኩሉ ዓይነት ኣፅዋር ንኢትዮጵያ እናደገፈቶ ከላ ህዝባዊ ግንባር ወይ እውን እቲ ቃልሲ ናይ ህዝቢ ኤርትራ ካብ ካልኦት ሓይልታት ደገፍ ክረክብ ይኽእል ነይሩ ቴክኒካሊ ማለት እዩ ምክንያቱ ክልተ ተፃረርቲ ሓይልታት ከለዉ እቲ ሓደ ኣንፃርካ እንተኮይኑ ካብቲ ሓደ ገለ ነገር ክትረክበሉ ትኽእል መንገዲ ክህሉ ይግባእ ስለዚ ሓደ ካብቲ ን30 ዓመት ከም ዝቕፅል ዝገብሮ ቃልፅናትና ከምኡ እዩ ዳርጋ ብሙሉ እወ በዓልካ ዝኸድካዮ ኩሉ ግዜ ፅቡቅ እዩ ካልኦት ከይጠማዘዙኻን ስቕ ኢሎም ኣይኮኑን ዝቡኻሳት እውን ናቶም ኣጀንዳ ከተሳሲ ይደልዩካዮም ገለ ክፋል but at the end of the day you have to play by the rules of the world ኤርትራ እንታይ ክትገብር እያ ትደሊ ዘላ ብትሕቲ መርሕነት ናይ ፕሬዚደንት ኢሳያስ ናታ ሕግታት ክትሕንፅፅ እያ ትደሊ ዘላ but we see it's not easy ቀሊል ከም ዘይኮነ ንሪኦ ኣለና ገጅፍ ዋጋ ንኸፍለሉ ኣለና ድሮ ከባቢ ትማሊ ቅድሚ 3 መዓልቲ ሓደ ዓቢ ተጋዳላይን ዓቢ ፖለቲከኛ ናይ ኤርትራ ኣቶ ወልደ ሚካኤል ኣብርሃ ኣብ መበል 87 ዓመቱ ድዩ ገለ ዓሪፉ ሙሉእ ሂወቱ ኣብ ቃልሲ ዝነበረ እዩ ሰብ እዚ ሙሉእ ሂወት እየ ዝብለኩም ዘለኹ ስለዚ ኤርትራ ትኸፍሎ ዘላ ዋጋ መለክዕ የብልውን and why is that ምክንያቱ እቲ ንመርፆ ዘለና መንገዲ መንግስቲ ኤርትራ መሪፅዎ ዘሎ መንገዲ ክንምንታይ ዓቐበት ምዃኑ ንሪኦ ኣለና ሕጂ እውን ኣብ ዓቐበት ኢና ዘለና ክንወፅእ ተስፋ ኣለና ነዚ ዓቐበት እዚኣ ክንወፃ ቀሪብና ኣለና እንተኾነ ኣገይን ሕጂ እውን ንሪኦ ዘለና እቲ ኣላይመንት እቲ ኣብይ ኣሕመድ ረዩ እዚ ድሓን ከተሓዘልኩም I'm not talking about from nothing እዚያስ ከስምዕዋ is forming between two unlikely players, Ethiopia and France, not in West Africa, where France usually flexes its muscle, but in the Horn. So, what's Paris doing in Ethiopia's back? And is Abiy Ahmed getting more than just a handshake? Let's unpack why Macron's bet on Ethiopia might change the power dynamics in the Horn of Africa, possibly for good. This May, Prime Minister Abiy Ahmed was in Paris again, just months after French President Emmanuel Macron visited Addis Ababa. Okay, እዚ ሕጂ እንታይ ኢና ንርኢ ዘለና ኣብ ፖለቲካ እዚ ፖለቲካዊ ምንዝርና ክትብሎ ትኽእል ኢኻ because ክልተ ተቃረንቲ ሓይልታት ካብ ክልቲኦም ክትረብሕ ምፍታን ማለት እዩ ክልተ ኣብ ኩናት ንዘለዉ ወገናት ካብ ክልቲኦም ክትረብሕ ትፍትን ኤርትራ ነዚ ከተፈቅድ ኣይግባኣን እየ ዝብል ኣነ ብናተይ ርድኢት ፀላኢና ካብ ክልቲኡ ኣላያንስስ ካብ ክልተ ተፃረርቲ ሓይልታት ንክኸስብ ስቕ ክንርኢ ኣይግባኣን ባህላ ያነ ፖለቲካሲ ማዕረትዮም ዝጎይዎ ክትጎየሉ ክትክእል ኣለካ ማለት ኣብ ኤርትራ ዘሎ ፖለቲካዊ መርሕነት ኣብቲ ንሱ ዘለዎ ቦታታት ከም ዘድምዕ ንሪኦ ኣለና ግን ሕፅረት ናይ ሰባት ከም ዘለዎካ ትርኢ ኢኻ ካፓሲቲ ምክንያቱ መብዛሕቲ ግዜ ዲፕሎማሲ ናይ ኤርትራ በቶም ቶፕ ካድር ኣብ ላዕሊ ዘለዎ መራሕቲ ጥራይ ዝግበር and they are limited ግዜኦም ድሩት እዩ 24 ሰዓት እዩ ዘለዎም ጉልበቶም ድሩት እዩ
ኣገባብኩ ገብሮ ዝኽእሉ ድሩት እዩ ናይ ቴክኖሎጂ ዓቕሚ ድሩት እዩ ኩሉ ነገር ድሩት ስለ ዝኾነ እቲ ክትዓፃፅፍዎ ዝኽእሉ ድሩት እዩ እዚ ከም ርዱእ ጌርና ንወስዶ ዘለና ንሓንቲ ዝኾነ ኤርትራዊ መግለፂ ዘድልየ ኣይኮነን ስለዚ ኣብይ ኣሕመድ ንሱ ኣብ ፈረንሳ ምስ ኢማኑኤል ማክሮን እናተራኸበ ከሎ ከምኡውን ኣብ ጣልያን ከይዱ ምስ ጆርጅያ ሜሎን እናተራኸበ ከሎ ሚኒስትር ምክልኻል ናቱ ግን ኣብ ራሻ ከይዱ ናይ ዲፈንስ ዲል እዩ ዝገብር ዘሎ እንታይ ዝገብር ዘሎ ነቲ ዌስተርን ብሎክ በቲ ሓደ ይሕዝ ነቲ ኢስተርን ብሎክ ክልተ ኣብ ኩናት ንዘለዉ ወገናት ካብ ክልቲኦም ክረቢሕ ዝፍትን ዘሎ ነዚ እናገበረ ድማ ጌጋ ኮይኑ ዝስምዖ ሰብ ግን የለን ወይ ዝኹንኖ ሰብ የለን እዚ ሕጂ እንታይ የደርየካ ኤርትራ ብክልቲኡ ወገን ትህሰከም ዘላ ኢኻ ትርኢ የስ ኣብይ ኣሕመድ እንኮላይ ነዚ ገይሩ ኣብዚ እዋን እዚ ንኤርትራ ኣመነ ስጋት ክፈጥረላ ዝኽእል ኮይና ይስምዓንን እዩ ከም ጆርጅያ ዝብለኩም ዓቕሚ ናይ መንግስቲ ኤርትራ ኩሉ ፈቲሸ ስለ ዝረኣኹ ይብለኩም ኣለኹ ኣብ ታሪክ ተመርኩሰ ክርኢ ከለኹ ኢትዮጵያ ሕጂ ዘላቶ ከርእየኩም እየ ኢትዮጵያ ሕጂ ዘላቶ ዋላ ኩሉ ዓይነት ደገፍ ተረኸበ ደገፍ ናይ ህዝቢ ስለ ዘይብሉ ኣብታ ሃገሩ ኣቃውማ ናቱ ዚሮ ስለ ዘሎ ከምፅኦ ዝኽእል ለውጢ ድሩት ይክኸውን ሓደጋ ክፈጥር ኣይክእልን እዩ ዕንወት ክፈጥር ኣይክእልን ኢለ ክመካሕ ኣይክእልን ክገብር ይኽእል እዩ ብዙሕ ሓፂን ይርክብ ኣሎ ብዙሕ ፕሬዚደንት ሲያስ ኣብ መግለፂ ናቱ እልቢ ዘይብሉ ዶላራት የውፅእ ከም ዘሎ ነግር ኣሎ እዚ እልቢ ዘይብሉ ዶላራት ድማ ብዓይኒ ገንዘብ ንጥፍዓት ተጠቂምካሉ ከጥፍእ ዝኽእል እዩ ስለዚ እንታይ ኢና ንርኢ ዘለና ዲፕሎማቲካሊ ኔክስት ጀነሬሽን ናይ ኤርትራ ኣነ ክርድኦኒ ዝኽእል ኣብ ኤርትራ ዘሎ መርሕነት ምስቲ ኩሉ ዘለዎ ፀገማትን ብድሆታትን ዝኸዶ ዘሎ መንገዲ ኣይ ሃቭ ፉል ሪስፔክት ናታቶም ዝመፅእ ዘሎ ወለዶ ግን ኣብ ፖለቲካ ኣብ ዲፕሎማሲ ዝለዓለ ስራሕ ክንሰርሕ ከም ዘለና ይርዳእኒ ምክንያቱ ዲፕሎማሲ ንክንሰርሕ እንታይ ኣለና ስትራቴጂካዊ ኣቀማምጣ ኣለና ስለዚ ኣብ ዕዳጋ ክንህቦ ንኽእልሲ ኣለና እዚ ማለት ክበሃል ከሎ ከዓ ነቲ ዘለካ ፀጋታት ከመይ ጌርካ ከም ትሕጃ ወይ ከዓ ንዑ ረኪስካ ዘይኮነስ ንዑ ተጠቂምካ ዊን ዊን ክልቲኻ ክትረብሓሉ ትኽእል ሽርክነት ከመይ ጌርካ ክትፈጥር ትኽእል ኣብዚ ዝለዓለ ትምህርትን ሊቅነትን ከም ዘድልየና ኤርትራውያን ይርዳእኒ ኣሎ እምበር ሓደ ፀላኢኻ ካብ ኩሉ ዓለም ዘሎ ዋላ ካብ ክልተ ዝበኣሱ ክረብሕ ከሎ ንስኻ ግን በይንኻ ዋላ ሓንቲ ዘይትረክብ እንተለኻ ቅኑዕ ኮይና ይስምዓንን እዩ ዊ ኒድ ቱ ወርክ ኦን ዲስ ፍሮንት ናተይ ኦፒንየን እዩ ኣብ ኤርትራ ዘሎ ፖለቲካ ዝመርፆ ዘሎ ኩነታት ኤግዛክትሊ ስለምንታይ ከምኡ ይመርፃሎ ይንፈልጥና ገለ ፖይንት እኮ ኣነ ክግምቶ ዝኽእል ኤርትራ ኢቨን እንተ ሓቲታ እውን ከይሰልጣ ይኽእል እዩ ዳትስ ዋይ ድማ ክሓቱ ዘይደልዩ ስለምንታይ እቲ ኢትዮጵያ ዝበሃል ሃገር ንኩሉ ዓይነት መጋበርያ ክኸውን ስለ ዝኽእል ስለ ዝኾነ ንስኻ ማዕርዮ መጋበርያ ክትከውን ትኽእል ዶ ኣይ ዶንት ኖ ወላ ኣብነት እየ ዝብለኩም ዘሎ ኣነ መጋበርያ ክኸውን እየ እንተኢልካ ኢቨን እቲ መጋበርያ ክገብር ዝደሊ ይመርፅ እዩ ፈልጡ ዘለኩም እዚ ጅት ኢትዮጵያ ብዙሕ ህዝቢ ኣለዎ ዕዳጋ ኣለዎ ገለ ተደላይነት ኣለዎ እዩ ኣብ ልዕሊኡ ድማ ንኤርትራ ሸይጠ ድሌትኩም ክበኩም ክእል ኢሉ ዲል ይገብር ህሉ ንፈልጦ ይብላን ኣነ ንኤርትራ ወሪረ ድሕሪ ሒዘያ ዝደለኹሞ ክበኩም እየ ይብሎም ህሉ ክእል እዩ ኤርትራ ግን መይታ ከምኡ ክትብል ኣይትኽእልን እያ ንሕና ኤርትራውያንሲ መሬትና ሱቕ ኢልና ክንበኩም ኢና ክንብል ኣይንኽእል ኢና ንሱ ግን ዘይናቱ ስለ ዝኾነ ኣነ ነዛ ዓዲ ክወሪ ሓግዙኒ ተወሪረዮ ደሴት ሙሉእ ንሚሊታሪ ቤዝ ክኾነኩም ዝኽእል ክበኩም እየ ክብሎም ይኽእል እዩ ኣይናቱን እዩ ስለዚ ኣብዚ ፍልልያ ኣሎ ፈላሊና ክንርድኦ ኣለና በት ስቲል ዲፕሎማቲካሊ ብዙሕ ስራሕ ከም ዘድልየና ይርዳእና ኣነ ከም ጆርጆ ስለምንታይ ከም እብል ኣለኹ ከተሓዘልኩም እየ እቲ እዚ ንሪኦ ዘለና ኢስተርን ዌስት ብሎክ ቅድሚ ሕጂ ዝተጠቀሙሉ ታክቲክ እዩ These aren't just symbolic visits. They signal something deeper, a growing alignment that could reshape Ethiopia's diplomatic ambition and France's regional strategy. So what's behind this alliance? Why is France traditionally turning to east? Let's break it. Aren't just shaking hands. They're building a rapport. Since 2019, they've met multiple times. The body language warm. The speeches. ሕጅብ ዝታይ ንርኢ ኣለና ብቕልል ዝበለ ክንሪኦ ኣብ ፈረንሳ እንታይ ትደሊ ዘላ ኣብዚ እንድሕሪ ኢልና ፈረንሳ ኣብ ኣፍሪቃ እናኸሰረ ስለትኸይ ዘላ ንመጀመርያ ዕድል ክባ ዝኽእል መራሒ ኣብ ኣፍሪቃ መጋበርያ ክኸውን ድሉ ዝኾነ መራሒ ስለተረኽበ ኣብይ ኣሕመድ ማለት እዩ ምስ ትራኸበላ ንፈረንሳ ብጣዕሚ ኣገዳሲ እዚ ካብ ቡርኪና ፋሶ ካብ ማሊ ካብ ኒጀር ካብ ቻድ ካብ ብዙሓት ሃገራት ተሰጊጋ ስለ ዘላ መምለሲ እግራ ኣብቲ ቦታቲ ክትኣትወሉ ትኽእል ዕድል እያ ትደሊ ዘላ ኣብይ ኣሕመድ ድማ ኣነ ክበኩም እየ ዕድል ብሎም ኣሎ ምናልባት ብድሕሪ መጋረጃ ድማ ርግፀኛ ኮይነ እኳ ክዛረበ ይክእልኒ ግን ናተይ ካልኩሌሽን ዘሎ ኣብ ኤርትራ ወራር ከካይደ እንተሰሊጡኒ ድማ በይስ ክበኩም እየ ይብሎም ክህሉ ከም ዝኽእል ግምት ኣለኒ ከምዚ ናተይ ግምት ዘለኩም እስካብ ኮሜንት ሴክሽን ፀሓፍ ገለገለ ሰባት ኣለኹም ግምታት እንዶ ኣይትፀሓፍ ትብሉኒ እሞ ኣምላኽ ደኮይነማ ብልቦም ዘለኹ ፈልጦ ኣነ ፖለቲካዊ ተንታኒ እየ ተንታኒ ማለት ድማ ካብቲ ትሪዮ ዘለኻ ካብቲ ተንብቦ ዘለኻ ካብቲ ትዕዘቦ ዘለኻ ናትካ ካልኩሌትድ ወይ እውን ኤጁኬትድ ጌስ ክትገብር ትኽእል ኢኻ ካብቲ ኩሉ ትሪዮ ዘለኻ ግምት ክትወስድ ትኽእል ኢኻ ሶ there is a reason እዚ ሰብ እዚ ሓሸውየ ዝገብር ዘሎ ኣብዚ እስከ ንመለስ ኣብቲ ወታደራዊ ኣቃውማ ናቱ ብዙሕ ነገር ኣሎ In April, Ethiopia announced its plan to join the BRICS New Development Bank, or the NDB.
becoming the fourth African nation after South Africa, Egypt and Nigeria to formally align with the BRICS financial platform. ተወሳኺ ድማ ነዚ ናይ ብሪክስ ኣብዚ ናይ ብሪክስ ሃገር እውን ኣካል ናይ ብሪክስ ምዃና እውን ብዙሕ ኣድቫንቴጅስ ኣለዎ እቲ ኢትዮጵያ ዝበሃል ስለዚ ኣብቲ ማልቲላተራል ኢንስቲትዩሽንስ ኣቐዲሙ ስለ ዝኣተወ ኣብ ስምዕዎ እቲ ነገራት እዚ ንኣቢ እንታይ ዓይነት ስምዒት ይህቦኹም ዘሎ ትግሎች ግራና ቀኝ መንግስት ማሸነፍ ይከብዳል ምን መሰላችሁ የደርግ መንግስት ሊወድቅ ከባቢ በመጨረሻው ዓመታት ገደማ የኢትዮጵያ ጂዲፒ 10 ቢሊዮን ገደማ ነው ደርግ ሲመጣ በጣም ዝቅተኛ ነው ሊወድቅ ገደማ ደግሞ 10 ቢሊዮን ገደማ ነው ስለዚህ ያኔ 1 ቢሊዮን ዶላር ለታጠቁ ኃይሎች የሚረዳ አካል ከተገኘ በጣም ብዙ ብር ነው በጣም ብዙ ብር ነው ዛሬ ኢትዮጵያ ካፒታል ፕሮጀክቷ ከ10 ቢሊዮን ዶላር በላይ ከቸገራት በህልውና ከመጣ እነዛን ፕሮጀክቶች አዘግይታ ራሷን ትከላከላለች ማለት ነው ሕጂ እንታይ ዝብል ዘሎ እቲ ተህዲድ ቅርዚ ዝበፅሐ እንድዩ ምናልባት ንታሪክ መወከሲ እንታይ ዝብል ዘሎ ደርጊ ክወድቕ ከሎ ዝነበረ ደረጃ ቁጠባ ናይ ኢትዮጵያን ሎምን ክወዳደር ዝኽእል ኣይኮነን ሎምን ኢትዮጵያ ክትፅዕራ ትኽእል ዘሎ ቻንሲ ኢትስ ኢምፖስብል ኦልሞስት ክብል ኢሉ ዝፍትን ዘሎ እንፋኒ እቲ ዘገርም ክፋል ግን እቲ ቅድሚኡ ዝፍክር ዝነበረ እዚ ትሪእዎ ዘለኹም መንግስቱ ሃይለማርያም እዩ ዝበሃል መንግስቱ ሃይለማርያም ናይ ደርጊ መራሒ ዝነበረ ቅድሚኡ ነዚ ፈኸራታት ንሱ ዝጥቀመሉ ዘሎ ፅቡቅ ገይሩ ዝፈከረሉን ብዙሕ ዝተጃሃረን ሰብ እዩ ነይሩ ክሳብ ሕጂ መበል 84 ዓመቱ ኣብ ዚምባብዌ ኮይኑ ዕለተ ልደቱ የብዕሉሉ ከም ዘለዎን ጌጋ ይኽላለይ ወይ እውን ግምት ናተይ ዝመኩም ዘሎ ኣብ ቀረባ ንኢትዮጵያ ክምለስ ከም ዝኽእል ክትፈልጡ ክትክእሉ ኣለኩም ምክንያቱ ኢትዮጵያ ንመዓልቲ ናፅነት ናይ ኤርትራ ይነፅጉ ኣለዉ ጥራይ ዘይኮነስ ነቲ 28 ግንቦት ተባሂሉ ብሃገር ደረጃ ዝበዓል ዝነበረ ኣህጉራዊ በዓል ኣይኮነን ብምባል ኮኒኖም ኣለዉ ትሪእዎ ዘለኹም እዚ መንግስቱ ሃይለማርያም እዩ ንታሪክ ካልእ ግዜ ንክዛረበሉ ዕድል ረኺብዎ እዩ እዚ ሰብ እዚ ክብንቆር ከሎ ታሪክ እቲ ማይቲ ፓወር ናይ ህዝባዊ ግንባር ናይ ህዝቢ ኤርትራን ናይ ህዝባዊ ግንባር ቃልስን ዝበንቆሮ ሰብ እዩ ነይሩ ካብ ኤርትራ ክንደይ ፈኪሩን ዓንዲሩን እዩ ኣብ መወዳእታ ድማ ካብ 4 ኪሎ ከም ዝሃድም ገይሮሞ ሽዑ ዝነበረ ገንዘብ ኣቢ ደንቆሮ ምዃኑ ስለ ዘይተርፎ እምበር ሽዑ ዝነበረ ደረጃ ቁጠባ ናይ ኢትዮጵያ ኣብ ትሕቲ ናይ መንግስቱ ሃይለማርያም ምስ ናይ ህዝባዊ ግንባር እንተዘወዳድሮ ነይሩ ህዝባዊ ግንባር ኣብ በረኻታት ዝነበረ እዩ ነይሩ መንግስቲ ይብሉ ባንኪ ይብሉ ቁጠባ የብሉ ተረዲኹም ኣለኹም ሃገር እውን የብሉ መንግስቱ ሃይለማርያም ግን ሃገር ነይርዎ ባንክ ነይርዎ ታንክ ነይርዎ ዲፕሎማሲ ነይርዎ ደገፍ ነይርዎ ኣሜሪካ ትግፎ ነይራ ሕብረተሰብ ትግፎ ነይራ ስለዚ እቲ ሽዑ ክስዕሮ ዝኸኣለ ሓይሊ ሎሚ ሃገር ኣለዎ ዲፕሎማሲ ኣለዎ ቁጠባ ኣለዎ ወታደራዊ ዓቕሚ ኣለዎ ስለዚ ኣብ ከምዚ ኩነታት ከሎ እዚ ዝጥቀመሉ ዘሎ ፈኸራ ትርጉም ከም ዘይብሉ በዚኻ ትፈልጥ ምናልባት እዚ ሕጂ ዝዛረቦ ዘሎ ብፍላይ ናይ ወታደራዊ ፈኸራታት ኣብ መወዳእታ ሰዓት በፅሑ ከም ዘሎ ኣቢ መተንብህ ክንብል ንኽእል ኢና ንዑ ከብለኒ ዝኻለ ድማ ክልተ ሰለስተ ክበኩም እየ መጀመርያ እቲ ኩነታት እቲ ሲሪየስነስ ናይዚ ኩነታት እዚ ንኽርዳእና ክልተ ነገራት ከርእየኩም እየ እዚኣ እስከስምዕዋ everybody should listen to this one ንግረ መንገደይ ምስቲ ዘሎ ኩነታቱን ከረዳእኩም ስለ ዝደሊ ፅቑኢልና ኣይኮንና ነዚ ዘረባታት ዝንዛረብ ዘለና defend Sudan in this destructive war. This world war against Sudan, Eritrea is the only country that decided to stand for Sudan and with Sudan, defending its territory and its people and its resources. It is unilateral, without any agreement, without any benefits that they are going to earn or going to collect from this. እዚ ትሰምዕዎ ዘለኹም ህዝቢ ናይ ሱዳን ዝገበሮ ቪድዮ እዚ ቪድዮ እዚ ብሚልዮናት ሰባት ዝረኣዮ ሰብ እዩ ዝረኣይዎ ቪድዮ እዩ ኤርትራ እታእንኮ ንህዝቢ ሱዳን ብቅኑዕ ልቢ ዝሓገዘታ ሃገር እያ ብዘይ ዝኾነ ይኹን ቅድመ ኩነት ብዘይ ዝኾነ ይኹን ካልእ ነገር ትፅቢታት ኣብ ግዜ ሽግርና እታእንኮ ኣብ ጎንና ደው ዝበለት ሃገር እያ ብምባል እዩ ዝምስክር ዘሎ ሱዳናዊ ኤርትራ ዝኸፈለቶ ወይ ካልእ ዝኸፈሎ ሰብ ኣይኮነን ኤርትራ ትገብሮ ዘላ ብዙሕ ሰናይ ነገር ትገብር ኣላ ምናልባት ከም ኤርትራውያን ከምዚ ሰናይ ክንሰምዕ ከለና ውሑዳት ጥራይና ንሕጎስ ብዙሓት ንሓርቕ ኢና ይርዳእኒ ኢኻ ስለምንታይ ምዃኑ ሃገርና ብዙሕ ብድሆታት እዩ ዝገጥማ ዘሎ ብዙሕ ሽግራት እዩ ዝገጥማ ዘሎ ስለዚ እዚ ንገብሮ ዘለና ወላ እኳ ሰናይ ነገር እንትኾነ ፅቡቕ ነገር እንትኾነ ንጎረቤት ሓዊ ሱዳን ብዙሕ ህዝቢ ንሕና ከመኣሲና ንዓና ፅቡቕ ዝኾነልና
نحن حزبنا خماسي صبغ زركب እናበለ ከም ዝሓስብ ይርዳዕኒ እትሕቶ ግን እዚ ዝግበር ዘሎ ኩነታት ቁርብት ለይ ከምቲ ንሳቶም ዝብሉኻ ጥራይ ዘይኮነስ ዕሙቕ ኣቢልካ ክትሪኦ ነዚ ትሪእዎ ዘለኹም ኣፅዋር ሰራዊት ናይ ሱዳን ኣብ ቴሌቭዥን ናቱ ዘርአየ እዩ እዚ ትሪእዎ ዘለኹም ኣፅዋር እቲ ናይ ሕሜቲ ዳዕመ ሸሪዕ ዝብልዎ ዘሎ እቲ RSF ዓጢቕዎ ዝፀንሐ ኣፅዋር እዩ እዚ ዳዕመ ሸሪዕ መን ይዕጥቆሎ ኢማራት ክትብል ትኽእል ካልኦት ብዙሓት ሃገራት ይብሱ ኣለዉ እቲ ወተሃደራዊ ዓቕሚ ናቱ እንድሕር ሪኢኻዮ መንግስቲ ኤርትራ ንሱዳን ዝሕግዝ ዘሎ ዓበ ክፋል ናቱ ኣብ ልዕሊ ሱዳን ዝወርድ ዘሎ ስቃይ ንምብቃዕ ክኾን ከሎ ገለ ክፋል ናቱ ድማ እዚ ሓይሊ እዚ ናባና ገፁ ክፅጋዕ እውን ስለ ዘይንደሊ እዩ look at this እዚ ትሪእዎ ዘለኹም ኖርማል ምልሻ እዮም ዝብልዎ ዕጡቕ ሓይሊ ምልሻ እዩ ዝበሃል but this is not militia anymore sophisticated ኣፅዋር ዝሓዘ sophisticated ድሮና ዝሓዘ sophisticated ኣፅዋር ኣብ ዝተፈላለየ ቦታታት እንኮላይ ኣብ ናይ ሲቪላዊ ገዛውቲ እትይዎ ማለት እዩ ኣብቲ እንዱርማን ዝሃደመሉ Sudan TV report documenting the Sudanese armed forces discover advanced weapons and military equipment inside civilian homes in Salha area west of Ndurman following its liberation from the terrorists RSF Janjaweed ማለት እዩ the equipment found include high-tech jamming devices suicide drones strategic drones and tanks that had been brought into resident buildings ዝትሪእዎ ዘለኹም እቲ ቴሌቭዥን ናይ ሱዳን ዘቃልሖ ኢና ንርኢ ዘለና ብሓፈሻ እዚ ኣፅዋር ትሪእዎ ዘለኹም ዓበይቲ ድሮናት ንረዊሕ ርሕቀታት ክኸዳ ዝኽእላ ንኣሽቱ ድሮናት ታንክታት ረይዎ ኣብ ገዛ ኣትዩ ኣብ ገለመለ ብጣዕሚ sophisticated ዝኾነ ኣፅዋር ዝዓጠቐ ሓይሊ ኢና ንርኢ ዘለና እዚ ሓይሊ እዚ ድማ ናብ ምብራቕ ሱዳን ናብ ሰሜን ሱዳን ተኾይኑ ብክልቲኡ ናባናይ ዝለግብ ተርዲኹም ኣለኹም ኤርትራ ድማ ዓብ ሕቶ ኣለዋ ነዚ ኩነታት እዚ ንኽትኣሊ ነዚ ኩነታት እዚ ንኽትብድህ ትገብሮ ተበግሶ ኩሉ ብመረዳእታ ክንሪኦ ክንከል ኣለና ብስምዒት ዘይኮነ ብመረዳእታ ክንሪኦ ክንከል ኣለና ምክንያቱ at the end of the day እቲ ኣብ ሱዳን ኮይኑ ብድሕሪ መጋረጃ ሓውዝ ዝዘርእ ዘሎ ንኤርትራ ከጥፍ ዝደሊ ሓይሊ እዩ ኢማራት ዝበሃል ሓይሊ እዩ we know it ሓደ ካብቲ ንኣብይ ኣሕመድ ሸይሸይ ዘብሎ ዘሎ ሓይሊ እውን ንሱ ስለ ዝኾነ ስለዚ ንሱ እናተሳዕረ ካብ ከተማ ናብ ከተማ እናተጨፍጨፈ ዝኸይድ ዘሎ እዚ ድማ ህዝቢ ሱዳን ሰላም ይረክብ ኣሎ ናብ ፅቡቅ ገፁ ይኸይድ ኣሎ ክንብል ከለና ንሕና እንኮላይ ኣብ ጎረቤትና ክመፀና ዝኽእል ስጋት እቲ ሓውና ጠፍኦ ኸይድ ከሎ ካብቲ ጎረቤትና ክመፀና ዝኽእል ስጋት እናጎደለ ይኸይድ ከም ዘሎ ክንሪኦ ክንከል ኣለና በዛ ዓይኒ ተጠሚትከየ እዩ እቲ ምስ ሱዳን ዝግበር ዘሎ የሰናይ ተግባሪ ንቁኑዕ ዕላማ ዝግበር ዘሎ ግን ኪንው ዝኸደ ረብሓ ከም ዘለዎ ድማ ንፈልጥ ናብ ኢትዮጵያ ክምለስ the same principle the same ዕላማ ንዘ same ስራሕ ይግበር ከም ዘሎ ኣስተውዒልና ክንርኢ ክንከል ኣለና ካብዚ ኩሉ ዝግበር ዘሎ ኩነታት ድማ ኤርትራ ሰፊሕ ዝኾነ ተመክሮ ትቐስም ከም ዘላን ለኩሉ ድማ ዘለዋ ሽርክነታት ዘለዋ ስትራቴጂ ናይቲ ዞባ ሪዲፋይን ንክትገብሮ ከም ብሓድሽ ብካልእ መልክዕ ንክትጥምቶ ዘኽእላ ኩነታት ኢና ንርኢ ዘለና ስለዚ ምስክርነት strong stand. And that's why today in May 24th, and it is Independence Day, we congratulate our people in Eritrea, the government, the people, everyone there. We congratulate them in their Independence Day. And የመስግኑና እዮም ዘለዉ እንታይ ለፅሒፋና ቤክስ ነዚ ምስ ረኣኹ ኤርትራ the unshakable force for good in volatile region ኤርትራ እቲ ዘይፅዓት ሓይሊ ወይ እውን ዘይስበር ሓይሊ ንሰላምን ርግኣትን ናይ ቀርኒ ኣፍሪካ ንሓደ ሓደገኛ ወይ እውን ተነቃፊ ዝኾነ ዞባ ማለት እዩ in a region torn by war chaos and foreign interference Eritrea stands as a rare force for stability principle in action ኣብ ዞባ ቀርኒ ኣፍሪካ ናይ ዕግርግር ናይ ኩናት ናይ ወፃኢ ኢድ ናይ ምትእትታው ዞባ ዝኾነ ኤርትራ ሓንቲ ካብተን ሳሕቲ ዝርከብ ሓይሊ ናይ ርግኣት ናይ መትከል ከምኡ ድማ ናይ ስራሕ ናይ ዘረባት ኣይኮነስ ናይ ስራሕን ውፅኢትን while many talk Eritrea acts while others exploit Eritrea supports ብዙሓት ብዛዕባ እቲ ዘሎ ኩነታት ሃጠው ቆጠው እናተዛረቡ ከለዉ ኤርትራ ግን ስጉምቲ እያ ትወስድ ብዙሓት ካልኦት ነቲ ብኮ ዘሎ ናብ መዝሚዞም ነናቶም ኣጀንዳ ክሰርሑ ከለዉ ኤርትራ ግን ትክክለኛ ሓገዝ ነቲ ህዝብን ነቲ ሃገርን ዘድሊ ትገብር ኣላ despite being unfairly sanctioned smeared and sabotaged Eritrea keeps rising ስለዚ ኤርትራ ወላ እኳ ብዘይ ፍትሓዊ መንገዲ እገዳ ፀለመ ሽግር ኩሉ ዕፅዋታት ኣብ ልዕሊኣ እንተሎ መመሊሳ እናተቆልዐት ትኸይድ ዘላ ወይ ንዓበየት ትኸይድ ዘላ ወይ እውን ክትጠፍእ ዘይከኣለት ሃገር እያ here is what the mainstream media rarely tells you mainstream media ክነግረካ ዘይደሊ ወይ እውን ሳሕቲ ክነግሮ ዝኽእል ማለት እዩ ናይ ሱዳን መጀመርያ
Sudan civil war ويكونات حتى بالعزلة. Eritrea remains the only honest broker standing with the Sudanese people, not warlords or agendas. Listen to the Sudanese voice. لك أنتا سمعت أنا كم فيديو. مصير ترى لك أنتي عنزان حزب السودان ترديو حزب السودان كرب حلو زغل منجدي مسراوي السودان بمخان زحق زوليو. سلزي exact حزب السودان دما كابتقول زولو إيرترا فولي مقصن مزجانا كم سمع لنا. طب إيرترا زولو ترى يكون كلها السودان زولو. Somalia. While foreign forces failed Somalia, Eritrea trained thousands of its sons and daughters to defend their own homeland. True sovereignty begins with self-reliant security. Eritrea knew this. ስለዚህ ኣብ ሶማልያ ናይ ወፃኢ ኢድ ናይ ኢትዮጵያ ዝጀመረ ምስ ካልኦት ሓይልታት ከም ዩኤን ዶ ገሎ ዶ እናበሉ ነታ ሃገር ሕምስምስ ኣቢሎም ከም ዘይትትንስእ ክገብርዋ ከለዉ ሕጂ ድማ በዓል ቱርኪ በዓል ኢማራት በዓል ካልኦት ሓይልታት እንኮላ ኣሜሪካ ኣትዮም ኣብ ዘሸግርዋ ዘለዉ ኤርትራ እንኮ ክግበር ዝኽእል ብደቂ ሃገር بدقة سوماليا سراويت ناتا ملميلا بتي سراويت ناتا سكيورتي ناتا دحنت ناتا كتحلون تخيلات راي بمبال إيرترا تتخك لنيا زغون سراويت أسلتينا ناي بحر ناي مدري ناي أير أسلتينا ناب سوماليا سيداتهم أتعاقمو سلزي كالستي لا شجرالو سلزي إيرترا تتخك لنيا وسانز وسدت يعني را أبي توبيا وانتقوني ناي أبي سرعات أب دندس ناي ودكات أب زنبرلو إيرترا إذا زرقيها نعو كم زاد حنتون نزي نتكونتاتو نكغير عدل كم زهبتون سلزي Again, a strategic choice for regional peace. Sadly, the response was betrayal, but Eritrea acted out of duty, not politics. ስለዚህ ኤርትራ ዝገበረቶ ሰናይ ነገር ጌራትሉኒ እኔ አቢ ንሱ ግን ብጥልመት ይክዕስዋ. Why does Eritrea help ኤርትራ ስለምታይ ከም ዝትገብር ዝብል ድማ because it believes in a stable, self-determined Horn of Africa, free from foreign puppets ዘይብሉ ወይ እውን external chaos. ኤርትራ ትገብሮ ዘላ ቀርኒ ኣፍሪካ رجعتن سلام زلوا جن بنفس المحضر صغير كانت جديف كايو موافري ناي بزحات ناي دق حيلتات سلو زخونو اتوم ناي دق حيلتات دما السودان ويا إثيوبيا تعيط توكب لي كونن نابانا ممصوم سلدي ترفهم الزهزبي بنفسه نكم محضر كنحجز لنا من تان احنا دما رجوع زخون سلامن زوبان كلونا كابزبل حساب زبقسيو. Even Eritrea is demonized, sanctioned, isolated and targeted for simply doing what's right. It remains ولا كو إرترا مزخون لصبنا جرنا قبرت كلا حماقشم الجدا تنصلو صقم يقاطم انتلو إرترا كساب حجي كتبركخ زي كعلت كتسبر زي كعلت كمون نقنق كتبل زي كعلت يعني. Now Eritrea is ready to focus on development. أبز حجي إرترا أبقو عزونا يمعباليها يا كتتمت دل زلا زدما حتينا وزخون الزمدن حدنتنا كمدما تزعورنتنا يتزبي and a promise to thrive despite sabotage. كل بدو تاسجير كان خد عود دما زي إرترا Eritrea prevails, Eritrea uplifts, Eritrea thrives. ስለዚህ ኤርትራ ሓፍ ንኽትብል ኩሉ ዝከዓል ትፍትን ኣላ ንሕና ድማ ኣብ ጎና ክንከውን ኣለና ብምባል ብዛዕባ ኤርትራ ነቲ ዘሎ ኣሉታዊ ስእሊ ንምቕያር ዝተቐም ኩላ ቪድዮ እያ ነይራ። ሕጂ እዚ ክብል ከለኹ ንምንታይ ከምኡ ብል ኣለኹ ክርዳና ክኽእል ኣሎ። መጀመርያ ኣነ ጥራይ ኮንኩን ከምኡ ኢለ ነይረ። ኣብዚኣ ሓንቲ ቪድዮ ከስማዓኩም እየ። እዚ ስምዕዎ እስኪ እዚያ ስምዕዋ እዚያ የሌላቸው ትውልድን ታሳቢ የማያደርጉ ሰዎች ለዕለት ጉርስ ብቻ የሚጨነቁ ሰዎች የዕለት ጉርስ ብቻ የሚያኖር የሚመስላቸው ሰዎች የዛሬውን ጉዳይ ሊያነሱ ይችላሉ። ለነሱ ዋናው ትኩረት ሆድ ነው። ለነሱ ዋናው ትኩረት ዛሬ በልቶ ማደር ነው። ዛሬ በልቶ ማደር አያስፈልግም አይደለም። ዛሬ በልቶ ማደር ያስፈልጋል። ነገር ግን ትውልድ እንዲቀጥልም ታስቦ ሊሰራ ይገባል። ሀገራዊ የሆኑ የወል የሆኑ ሀብቶች ተቋማት እየተገነቡ ካልሄዱ በቀር ዛሬ ያለውን ብንበላ በልቶ ማደር ያስፈልጋል። ከም ትሪእዎ ዘለኹም ጀዋር መሐመድ ፖስት ገይርዋ ዝነበረት እያ ኢግኖራንስ ፕላስ ኣሮጋንስ ብምባል ገሊፅዎ ኣብይ ኣሕመድ ነቶም ተቃወምቲ ናቱ ብፍላይ ንጀዋር ዘቕንዐ ዘረባ ክኸውን ከም ዝኽእል እዩ ዝነግር ዘሎ። ንስሕቶም ዕላማ ስለ ዘይብሎም ከብዶም ተፀጊቡ ብዛዕባ ከብዶም ጥራዮም ተሓስቡ ብዛዕባ ሕጂ ክበልዕዎ ዝኽእሉ እምበር ኣርሒቆም ክሓስቡ ዓቕሚ ዘለዎም ኣይኮነን ብዝብል ናይ ትዕቢት ቋንቋ ከም ዝዛረብ ዘሎ እዩ ዝነግር ዘሎ። ንሕና ግን ራእይ ዘለና ንቅድሚት ጥሚትና ናይ ስፔስን ናይ ኣርቲፊሻል ኢንተሊጀንስን ናይ ገለን ኣውታት ኢና ዘለና ንቅድሚት ኢና ንሓስብ ዘለና ከምኡ ዓይነት መራሒ ራእይ ዘለዎ ክኸውን እንዲ ዝደሊ ህዝቡ ብየማንን ፀጋምን ብድሮናት ናጨፍጨፈ ዝውዕል ዘሎ መራሒ ፍሉይ ራእይ ዘለዎ ናይ ስፔስን ናይ ገለን ክኸውን እዩ ዝደሊ ኣሚን ናይ ኣብኮ ፈፂንካ ክትሕዞ ዘይትኽእል እያ። ሓንቲ ኣብዚኣ ጀዋር ኣፀቢቑ ዝገለፃ ንኤርትራ እውን ክወቅስ ኢሉ ዘውፅኣ ፅሕፍቲ ከርየኩም። It is important to underline that the reason for the formation of the Northern Alliance, which now claims to be preparing to attack me,
is the result of a miscalculation. እዚ ኣብ ሰሜን ንሪኦ ዘለና ሽርክነት ወይ ከዓ ልፍንቲ ኣብ መንጎ ናይ ሰሜን ሓይልታት ኣብ መንጎ ኤርትራ ምስ ፋኖ ኤርትራ ምስ ህወሓት ምናልባት ናይ ሰለስቲኦም እውን ክኸውን ዝኽእል ኩሉ እዚ ኣቢ ብዕንደራ ናቱ ዝፈጠሮ እዩ ብምባል እዩ ዝፅሕፈሎም ዘሎ እዚኣ ስምዕዋ ንኤርትራ ንኸመጉስ ኢሉ ይኮነን ኢልዋ ግን እታ ዘረባ ስምዕዋ when he abandoned his allies in the war and signed the Pretoria Agreement, the Tigray forces were so angry with Isaias that he hoped to overthrow the old man by arranging them like spear arrows in front of him. Things did not turn out as he had hoped. زياد سمعوا لي. وعلى بريتوريا أبي أحمد قدامي مفرم مغنياته الأمان يروون. الأماناتو نتجارو كم زاد داخمهم ترديون يرو. تجارو تداخيمهم كودو كم زغلو انت غلا لك مارهو كم زغلو انت رديون يرو. مخنا أتح أزانا يسرعتنا إرتراس لتريوز نبرة تقلات إفيو وعلى بريتوريا نخفرن وسينو. الأماناتو كنتاي بلا الجوار. سلامنا حزب تجراي سلزليك ونفرمو. لك على بريتوريا مسترغبون تايلوا. بقى احنا تواجينانا ودينانا حجي مسا يكونوا نبي إرترا كينات كنجمرينا أب نيروبي كميلو أب نيروبي خلوا نتوع البريتوريا كتكبروا كفرارهم أب نيروبي خلوا مسا يكوننا نأبكنا نساس كن هرمون دلنا نايلو سلازي إذا سبزي قصر هذا سيطان تبلوخا إذا سبزي تنبرك يخوني نا إرترا سراويت بجاهم ردوني يلو كورونا بتيجي مالو دبر برهان بتيجي مالو يلو زي لمن زنبره immediate لو شحات دقائق ملحس غيروا نيرترا نتسرعات كنقيرو بمبال مسؤوم كم تماخرن اتهم تقارو نات كالكوليشن تاي نيرو هوحات عمنا تقطعهم سلازنبرو بتيرترا زغبرتو ازيم حرقان سلازنبرو راي كبلوني ما مساي كوينوم نيرترا نببنقار حقزناي زياده ماتا ناي تامرات نغرا زبلا هايلونز دغاغما مس شعبيا خوين كان هوحات مدفع بس هوحات كان كدمان شعبيا مدفع دبلوا نسانه تكبري فتين نيرو أنا بزيتهم سيمت شمدو تامرات نقرادو قال لك دزاربو كاب سمي بمحي لكم كوي ناي أب استراتيجي كابون كفل لكم زي كل كتفلتوا لكم أوكي قلت أزني ناي جوار محمد دوسايا الساتم دما نو زيا سايت خوني صور نحنا كوينات رينا لنا درج كوينات عند لنا مزبلوا أما ناس اللي تقطع أبي أحمد تقراي زبال تي بي ال اف زبال نو نتي تي دي اف زبال زنبره سراوي كسرقوا يفتينو تا قبر فتينو فتي هو واحد على الدي فلت قال لك كفالنا توجن نسأت كانن نردان حسكا نزيو مانيبليت جيركم نتي تي دي اف زبال ناب غوندكم غبر ونابتي غزياو منغستيلكم اسغاغرو كابتر واحد فليو شعنت سراويت ناباي كسغاغرو كفتني بستفلالي منقد بمغبار استراتيجي كمينير نتي تي دي اف زبال سراويت ناي كوينات تمكرو زلو نابو كسغاغرو يو زدل نيرو بسبب بنايتي ناي تግራይ ፖለቲካ ገይሩ ማለት እዩ እጂ ትግራይ forces into two እሱ ምስላብ ምሳበየ when first strategy failed then he moved to the split the Tigray forces into two እዚኣ እውን ምኻን ምስ ኣበየቶ እንታይ ገይሩ ነቲ ሰራዊት ናይ ትግራይ ኣብ ክልተ መቒልካ ገሊኡ ምስቶም ናይ ግብዓል ጌታቸው ገሊኡ ድማ ምስ ህወሓት ክኸውን ስለ ዝኽእል እዩ እዚኣ እውን ክሰልጣይ ካለትን hold on the faction and crush the refusing faction and ሻዕብያ against each other ስለዚ እንታይ ዝብል ዘሎ መጀመርያ ነቲ ሰራዊት ኮምፕሊት ብሙሉ ናይ ትግራይ ምውሳድ ምሳኣነ مقلهم ما نتي تريف دولة حدا عبقول نخاق برا نتريف دولة ما حمششوا أبزيادة رجازيانا بس إحنا زلنا حج بديهم أبزيادة رجازيا بس إحنا لنا كريكم يا سلام تايب لكم الله Tigray forces into two hold one faction and crush the refusing faction and the Sha'abia against each other. Lazi again it didn't turn out the way he thought. With few exceptions, the Tigray army joined the TPLF. Lazi instead his tactics of dividing and intimidating the Tigrayan forces pushed them there to Isaias's oil. He also enmity with the Amhara forces that he used when he attacked Tigray and rejected when he reconciled and enthusiastically allied himself with Isaias. ስለዚህ እንታይ ዝብል ዘሎ generally ኩሉ ትናቱ አንዳር አካይዳ ኩሎም ተምንሱ ዝደልዮም ዝነበረ አጎን ኤርትራ ከም ስለፉ ዝገበሮም ናይ ኤርትራ ብልሒ ወይ ናይ ኤርትራ ጉያ ዘይኮነሲ እሽነት ዝመሎ ድንቁርና ዝመሎ ትዕቢት ዝመሎ አካይዳ ናትዩ ነዞም ኩሎም ሓይልታት ናብ ሻዕብያ ናብ ኤርትራ ደፊእዎም ዘሎ ይዝብል ዘሎ እንታይ ማለት እዩ እዚ እዛ ሓንቲ ዝብለኩም ዘሎ ስትራቴጂ ከሪየኩም ኣብዚ ከነተሓዛ ምንታንታ ነገር ከይትነውሓና I'll show you أبي الله مسيلكم that's anti تجراي أبزيا زي اسمعوا زيا أب عفار اللو عم قال اللو إزوزله زوم سبعة زيوم شم بشمون كسوع عمية سلزول كل علوم دي
ንምንታይ ኢኹም ዝግበር ዘሎ ናይ ምን እዚኦም ትሪእዎም ዘለኹም ወዳን ጥሩዶ ወላ ወደ ሸብርዶ ዝበሃሉ ጀነራላት ናይ ትግራይ ምስ ኣቢ ኮይኖም እዚ ትሪእዎ ዘለኹም ሰራዊት ኣብ ሓራ መሬት እዮም ዝብልዎ ግን ኣብ ክልል ዓፋር ዝግበር ዘሎ ታዕሊም እዚ ስለዚ እዚ ታዕሊም እዚ ተጋሩ ኮይኖም ኣንጻር ተጋሩ ንኽዋጉ ዝብገሱ ዘለው እዮም እዚ ከዓ ኩሉ ምሉ ንሪኦ ዘለና ፅኒኢልና ኣብቲ ፖለቲካ ከርየኩም ክንዲ ምንታይ ንተጋሩ ኣብ ኩናት ሓትሕድ ንክእትዎም ተሃንዲዱ ከም ዘሎ እዛ ስትራቴጂ እዚኣ ጽቡቅ ገይሩ መን ይገልጸልና ኣሎ ጌታቸው ረዳ ንተጋሩ መጀመርያ ነቶም ሰራዊት ኣብ ጎኑ ገይሩ ምስ ኤርትራ ከዋግኦም ይደሊ ነይሩ እሳ ስለ ዘይሰለጠቶ እቲ ህወሓት ካ ስለ ዝኣበየ እምበኣር ነቲ ህወሓት ነቲ ሰራዊት ናይ ትግራይ ቲዲኤፍ ዝበሃል ዝነበረ ኣብ ጎኑ ህወሓት ንኸይከውን ኩሉ ዝከኣለና ክንገብር ኣለና ኢሉ ሳውን ምስ ላዕንሳቤት እምበኣር ነቲ ሰራዊት በትንዎ ሓደ ናባና ከም ዝመፅእ ግበሮ እቲ ካልኣይ ግን ምስ ህወሓት ተረፈ ኣብ መወዳእታ ብኩናት ጌርካ ንዑ ኣዳኺምካ ናብ ኤርትራ ገፅካ ምኻድ ዝብል እስትራቴጂ ኣብ ኣያ ተበፂሓ ዘላ ገለ ካብቶም ሰራዊት ናይ ህወሓት ናይ ትግራይ ዝነበረ ሰሪቕካ ብደሞዝን ብገንዘብን ጌርካ ኣብ ዓፋር ጌርካ ሓራ መሬት በለብላ ዝብል ሽሙ ሂብካ ሰራዊት ከም ዝትሪእዮ ዘለኹም ኣዕጢቕካ ንኩናት ተዳልዎ ጀነራላት ብገንዘብ ገዚእካ እቶም ናይ ትግራይ ዝነበሩ ማለት እዩ እዞም ብፀጋም ትሪእዎም ዘለኹም ጀነራላት እዚኣቶም እቶም ምስኡ ኮይኖም ዝሰርሑ ዘለው ማለት እዩ ፅንሕ ኢልና ክንሪኦ ኢና እዚ ኩሉ እቲ ኣጀንዳ ኣብታ ናይ ጀዋር ንመለስ እዚኣ ናይ ትግራይ ክትከውን ከላ ኣብ ናይ ፋኖ ከምኡ ነቶም ምስኡ ዝነበሩ ንዖም ገዲፉ ኣብ ኩናት ነቶም ፋኖ ኣብ ኩናት ዝሓገዝዎ ጠሊሙ ኣንጻሮም እዩ ዝኸይድ ዘሎ ንዓታቶም ንምጥፋእ ድማ ብድሮናትን ብገለን በል ክብሎም ውዕል ኣሎ ኣቢስ cowardly strategy of using any other when he is in trouble and drawing here any okay ዝኾነ ሰብ ተጠቂሙ ሽግር ክገጥሞ ከሎ ግን ናብ ኦሮሞ ይክሕባእ ዝፍትን ሕጂ እዚኣ ምስታ ፕሬዚደንት ኢሳያስ ዝበላ ዘረባ ተሓይዙ ዝብላ ዘሎ ኩሉ ነገር ዝገብሮ ዝነበረ ኣብ መወዳእታ ሓንቲ ጥቕሲ ናይ ኣብርሃም ሊንከን ተጠቂሙሎ you may lie to a few people for a while but you can lie to everyone all the time eventually everyone will wake up to your lies ስለዚ ኣብይ ኣሕመድ ንኩሎም ኣሽኪዑ ንነዊሕ ዝኸይድ ዝመስሎ ነይሩ ግን ኩሉ ግዜ ኣሽኪዕካ ክትከይድ ኣይትኽእልኒ ኢኻ after the man came to power with blood of ቄሮ መጀመርያ ጥልመት ናቱ ግን ብኦሮሞ ይጀሚሩ بدم ناي كيرو ناي أورومو جوار زجبروز نبرم كسخاس بوجير مسمى مجمريا نورومو يو كانت سلين كات جميرو منكسي يرترادما البريزنت سياسة بزين أخفي مجمريا توم مسونا عمتا تقالسو ناي أورومو السب أيزي أبي حماق من قدي خيدا لو كلهم جمرون البريزنت ناي يرترا مسمع أبيوم عقول نعب خوينو نيرو نعب تراي تقبلو نهزب أورومو كسادت كله نتوم راحتنا أورومو كتشقون كله منكسي يرترا ولا حنتا يبلن بمبال يزارب زلو زغا نابي أحمد زتوهابو عدل مخانون منكسي يرترا دما سويلو يريو كم زنبرة today he has come to take refuge in the notion to he despises كل زجيرو نوروما الداخيمو مسكالوت كوينو نوروما الداخيمو زنبرة لومي كل مسفنفنتو ناب أوروما متيو نتا أورومو ما تبل كم بوليتيكا دي كم قال جيرو ناب أكتس قاع كهدم يزفتزلو بوتا كنوبة يبلاني زبزلو this is our message to Abiy and Isaias. Isaiah, yesterday you forgot the long-standing struggle partnership between Eritrea and Oromo peoples, and you left the Oromo fighters who have been fighting with you for many years, and you choose Abiy alone. Then you accepted Abiy as the leader of Ethiopia, and today when you fight, you will not dress him in Oromuma. Doesn't that do that? مقالسخا أورومون حزب أورومون قريفكا نأبي مريسكا مسأبي تسرح نيركا مسأبي مساباسكا حجي نأبي أب أورومون ما يتملسو أورومون ما يلكان أب أورومون ما كي تسعقعه أورومون أورومون مسوزة تحاز يقولوا مجمري أنا عنا قديعنا عنا زهرمي أبي أحمد نورومو زوكل سبا يكونن أبتا أورومون يلكا مسانا تسعقعكا نزب أورومو قداينا يفلوتيكا يتكبرنا زبل لغفيتين نسمزلنا you can talk all day and night أورومون مقال ملي تعينت استراتيجيكن جوار تايد منزلو نا حزب أورومو قالسي بأب خد قلت إيه بالكان يتزربا بريزنت سياسون أبتا دحريتي الواي من البات نسو أجندا فترة الله سلا زي ليمبر أبي نورومو زوكل كم زي كونه تزاريبي لذي again جوار كجبرز فتن زلير دهني ناي دقفنا حزب أورومو كركب يدلو دقفنا حزب أورومو نخركب جن إسياس أورومو ما سلا زل على نعون سلا توكله من قدنا بريزنت يرترا تزقع زي كونه كم يجي رنسون حزب أورومو ترايز قدس كاب أبي يخون كاب يرترا بريزنت زخونه كدقف كده اللي خمسة كل عينته يزمر زلو I get it جن still أنت أرى بكسب زخونه no problem أنا باي وجن تجمع يبلي نأبي تراي isolate تجبر حيل ده يخون نمبر أفكاري أبت مسجناتو أبي تزعبي يسأل تراي زقد send this message to أبي and it's okay قبيلو ني ناب أوروما يتسقع الناس بلا زلو
Abiy Ahmed ድማ እንታይ ብለሎ yesterday you refused to negotiate with Oromo and choose to form alliance with others today when they turn تمالن عنا تليم كم سكالوت مسا محرم سكالوت كان كدليت كتقبرنا يركا شو ما يرقعبني لومي كلهم مسفنفن وخامس قحفوها نابانا كتحباي الكاي تمسا بعد خاص فتر كا شجر بعد خاف تحيو نابانا اي تمسانا ስለዚህ እንታይ ዝብል ዘሎ ጀዋር ንሕና ህዝቢ ኦሮሞ ሽግር ኣለና ሽግርና ክንፈትሕ እንደለና ልዕልሚት ኣሻሓት ዝኾኑ ህዝቢ ተኣሲርና ኣሎ እዚ ስትሪዎ ዘለዎም ሰይጣን አብይ ኣሕመድ ድማ ንዓና ዝውክል ኣይኮነን ንዓና እውን ዝጭፍጭፍ ዘሎ እዩ ነዚ ስለ ዝፀላኩም ትማሊ ምስ ትሰርሑ ነርኩም ንዑ ዝፀላኩም ሎሚ ናብ ህዝቢ ኦሮሞ ኣፀጊዕኩም ቡ ወኪልኩም ንዓና ኣይትፅረፉና ወይ እውን ንዓና ኣይትንቀፉና እዩ ዝብል ዘሎ ስለዚ አብይ ኣሕመድ ንማንም ዝውክል ኣይኮነን ንሱን ንስልጣኑ ጥራይ ዝውክል ዝብል ዘረባ መደምደምታ እውን መብፃሕ እዩ እጂ ኩሉ ዝንሪኦ ዘለና ሓንቲ ስቴፕ ንድሕሪት ተመሊስና ነቲ ጂኦፖለቲክስ ብደረጃ ዓለም ዘሎ እስከነንብቦ እንታይ ዘጋጥም ዘሎ ንዑን ተንቢብና ስእሊ ክበልና ይኽእል እዩ 2 hours. That's how long Donald Trump and Vladimir Putin spoke on the phone. That call happened last Monday. Apparently, neither man wanted to hang up. Both of them agreed to push for peace in Ukraine. And days later, look where we are, discussing a third world war. Talk about a roller coaster week. It's gone from peace to global war in just over 7 days. The question is, what went wrong? Has President Trump lost the plot in Ukraine? We'll try to answer that tonight, but first, let's look at the war front. What's happening on the... መቸም ኣብ ዶናልድ ትራምፕ ኣብ ስልጣን ካብ ዝመፅእ ወርሒ ሓደ ዕለት እስራ ኣቢሉ እዩ I don't know 3 ወርሒ ይገበረና ኣሎ ክሳብ ሕጂ ወይ 3 ወርሒ ገይሩ ኣሎ ካብ ሓደ ናይ ሰላም ተስፋ ናብ ሳልሳይ ኩናት ዓለም ክንበፅሕ ንእሽተይ ተሪፍና ኣሎ ብወቅዕ ናብ ሳልሳይ ኩናት ዓለም ንኽንኣቱ ቁርብ ተሪፍና ኣሎ ሓቂ ንምዝራብ እዚ ኸ እንታይ እዩ እቲ ናይ ዩክሬን ዝበሃል ዝነበረ ብፍፁም ኣብ ሓደ መዕለቢ ክበፅሕ ኣይከኣለን ጥራይ ደይኮነስ እቲ ኩናት መሊሱ ገዲዱ ጀርመን ቅድሚ ሕጂ ክትቦ ዘይደሊ ዝነበረት ሚሳይላት ተፍቅዳላ ኤውሮጳ ብቢልዮናት ናብ ዩክሬን ሰድሎ ዶናልድ ትራምፕ ድማ ትዕግስተይ ምስ ፑቲን ወዲየ ኣለኹ ይብል ኣሎ እንታይ ማለት እዩ ናበይ ገፁ ክኸይድ እዩ ብሕጂ ኢና ክንሪኦ ድምር ናይ ዝኩሉ ድማ እቲ ኩናት ናይ ዩክሬን ናብ ዝገደደ ዓዘቕቲ ይኸይድ ከም ዘሎ ናብ ዝገደደ ሓደጋ ይኸይድ ከም ዘሎ ናብ ኤውሮጳ ዘለኹም ዎች ኣውት እዚ ኩናት እዚ ኣገለገለ ሓደ ዘረባ ይዘውር ኣሎ ጀርመን 5 ቢልዮን ዝትመን ንዩክሬን ክትሕግዝ ምዃና ከምኡ ድማ እቲ ታሩስ ሚሳይል ዝበሃል ክትቦ ምዃና ነጊራ ኣላ ራሽያ ድማ ግብረ መልሲ ኣብ ጀርመን ክትሃርም ከም ትኽእል ዝበሃል ወይ ዘረባ ይሰማዕ ኣሎ I don't know ትገብሮ ዲ ኣይትገብሮን ኣይፈልጥን እየ ግን this is becoming increasingly dangerous መመሊሱ እናበርትዐ እናኸፈ ዝመፅእ ዘሎ ኩነታት ኢና ንርኢ ዘለና ነገራት ዝሕል ዘሎ ኣብ ዞባና ካልእ ፍፃሜታት ስለ ዘሎ ያነ ለስ ፎከስ ይበየ ዘለኹ እምበር እቲ ፀገም ስለ ዝተረስዐ ኣይኮነን it's still very serious እዚኣ ኣብ ኤውሮጳ ዘለና ጥንቃቐ ክንሪኢ ኣለና ኣብ ጀርመን ዘለኹም ድማ you better watch out ጥንቃቐ ከድልየኩም እዩ ዝብል Ground. Russia launched a major air attack over the weekend. They fired some 900 drones in 3 days. Today, Russia struck Kharkiv in northeast Ukraine. Look at the aftermath. Ukraine has also been hitting back. Today, they fired hundreds of drones at Russia. Some of them hit targets in Moscow. Take a look at this now. Setting for peace talks, certainly, but not surprising either, because the temperatures have been rising in recent days. Look at the war of words. On Sunday, Donald Trump made a rare... ብሓፈሻ እንታይ ኢና ንርኢ ዘለና ኣብ መንጎ ኣሜሪካን ኣብ መንጎ ዩክሬንን ራሽያን እቲ ኩናት ናብ ዝረሰነ መልክዕ 900 ድሮናት ኣብ ውሽጢ 3 መዓልቲ ብዘይቲ ሚሳይላት ራይዚ ራሽያ ሰደደቶ እቲ ድማ በማይት ዝቁፀር ከምኡ ድማ ዩክሬን ናብ ውሽጢ ራሽያ ድሮናትን ካልእን ይትኩስ ከም ዘሎ ስለዚ እቲ ኩናት ዝረሰነን ዝበርትዕን ደረጃ በፂሑ ኣሎ ኣሜሪካ ድማ ዳርጋ ኣብ ናይ ዶናልድ ትራምፕ ብፍላይ absolutely crazy እዚ ቃላት እዚ ኖርማል ኣብ ፖለቲካ ጥቀመሎም ቃላት ኣይኮኑን ግን እንታይ እዩ ዶናልድ ትራምፕ ፍራስትሬትድ ይኸውን ከም ዘሎን ሕርቃድ ናቱ ዝለዓለ ደረጃ በፂሑ ከም ዘሎ ብፑቲን ኢና ንርኢ ዘለና ኣብ መወዳእታ ድማ ውሳነ ናቱ ናበይ ገፁ ክኸውን ከም ዝኽእል ምግንዛብ ከድልየና እዩ እዚ ኸ እንታይ እዩ ንዓና ብፍላይ ነዞም ኣብ ቀርኒ ኣፍሪካ ዘለና ህዝቢ እዚ ዝሪኦ ዘለኹ ራሽያ ዶናልድ ትራምፕ ንኣብይ ኣሕመድ ክትሕግዞ ዶ ገለ ንብል ኣለና ራሽያ is in a deep trouble ባዕላ ኣገጅፍ ፀገም እያ ዘላ ስለዚ ብፍሉይ ንኣብይ ኣሕመድ ንምድሓን ክትገብሮ ትኽእል የብላን ፀጋታት ኣብ ዝዋን እዚ ሲምፕሊ ገለገለ ኣፅዋር ክትቦ ክትሸጠሉ ኣይትኽእልን እያ ክንብል ኣይንኽእል ኢና ግን we cannot expect ኣብ ሓደ ዓብ ናይ ሳልሳይ ኩናት ዓለም ኩናት ገፁ ዝጥምዝ ዘሎ ሃገር ዓብ ወታደራዊ ሓገዝ ንዓቢ ክገብረሉ ብኩሉ ዓይነት ደረጃ ስለዚ ራሽያ is in a deep trouble እዚ ኩናት እዚ ድማ ናብ ሳልሳይ ኩናት ዓለም ክምዕብል ዳ ስለ ዘይንደልዮ እምበር እንታይ ኢሉ መሊስሉ ነይሩ ናይ security advisor ናይ ራሽያ ንቭላድሚር ፑቲን regarding Trump's words about Putin is playing with fire and really bad things happening to Russia
I only know one of the really bad things, World War III. I hope Trump understands that. ስለዚህ ንራሽያ ሕማቕ ነገር ከጋጥማ ከም ዝኽእል ክርድኦ ክኽእል ኣለዎ ኢሉ ኣፈራሪሁ ነይሩ ዶናልድ ትራምፕ ንፑቲን ማለት እዩ። እዚ ኣማኻሪ ናይ ፕሬዚደንት ናይ ፑቲን ድማ እንታይ ኢሉ መሊሱሉ ኣሎ ንራሽያ እቲ ሪሊ ሕማቕ ወይ ቀንዲ ሕማቕ ንራሽያ ከጋጥም ዝኽእል ሳልሳይ ኩናት ዓለም እዩ። እዚ ምዃኑ ዶናልድ ትራምፕ ክርድኦ ክኽእል ኣለዎ ብምባል ዓብ ናይ ሳልሳይ ኩናት ዓለም ምፍርራሕ ናይ ምፍርራሕ ቋንቋ ኢና ንሰምዕ ዘለና። ስለዚ we are in a ናይ ብሓቂ ኣብ ጫፍ ናይ ፖለቲካዊ ሽግር ኢና በፂሕና ዘለና ብዓለም under normal circumstances እዚ ኩሉ ዞባ ናይ ዓለም ዳከሙ ስለ ዝኾነ እምበር ካብ ኤሮፓ ሰብ ዝሃድም ሃለዎ ብዝዋን እዚ ግን ናበይ ካ ክትሃድም ማእከላይ ምብራቕ ዱባይ ክትከይድ ዱባይ ንባዕሉ ክቃፀል ዝኽእል ሃገር እዩ። ኢራን ኣሎ በቲ እስራኤል ኣሎ በቲ ዘሎ ቴንሽን ሳው ዘሎ ካላርስቲ ሑቲ ኮይኖሞ ዘለዉ ካላርስቲ እዩ። ስለዚ everyone is scared everywhere ናብ ዝኾነ ክትከደሉ ትኽእል ቦታ የለ maybe ናብ ኣሜሪካ ምህዳም እንተደይ ኮይና ኣሜሪካ ካብ ዘበነ ዶናልድ ትራምፕ ናብኡ ክኸይድ ዝደሊ ሰብ እውን ውሑድ እዩ ዘሎ። ስለዚ ኩሉ ንሪኦ ዘለና ከቢድ መድረኽ ኢና ዘለና። again ኣብ ከምዚ ኩነታት ከለና ግን ዓለምና ናበይ ገፃ ትኸይድ ኣላ። I want to share this with you. ናይ ኣሜሪካ ብዛዕባ ኣፍሪካ ዘውፅኦ ናይ ሴኩሪቲ ሓበሬታ ከሪአኩም እየ። ቅድሚኡ ግን ንዓይን ንዓኹምን ክጠቅም ዝኽእል ኣድቫይስ ድማ ክበኩም ኣለኒ። Of Bitcoin. Bitcoin is owned by about 50 million Americans. A lot of Americans have made a lot of money, have created a lot of wealth for themselves, and that's a great thing. But I actually think that where Bitcoin is going is as a strategically important asset for the United States over the next decade. It's one of the reasons why President Trump, with the help of our great AI guy, David Sachs, it's one of the reasons why we started the Bitcoin Reserve, because we want to start to put in motion the strategic importance of Bitcoin for the United States government. እዚ ምክትል ፕሬዚደንት ናይ ኣሜሪካ እዩ። I mean, I don't know. I don't want to convince anyone. ዝኾነ ሰብ convince ክገብር ኣይደልን ወይ ክእምን ኣይደልን ያነ ምክንያቱ it's not my job. But this is news. ዛዕባ ዜና እዩ። ምክትል ፕሬዚደንት ናይ ኣሜሪካ ብዛዕባ ቢትኮይን strategic reserve asset ክኸውን ምዃኑ ይዛረብ ዘሎ። If you understand finance, ብዛዕባ ቁጠባ ትፈልጥ ተኮይንካ ብዛዕባ ኢንቨስትመንት ዝርዳእካ ተኮይኑ ዝኾነ ይኹን ኣሰት ከም ፖሊሲ ናይ መንግስቲ ክኸውን ድሕር ጀሚሩ ዋጋናቱ ንላዕሊ ዝኸይድ just do your own research. ናይ በይንኩም ሪሰርች ግበሩ። ሓደ ነገር ፅባሕ ንጎ ናብ ዝለዓለ ክኸይድ ኢሉ መንግስቲ ፖሊሲ ንዑ ዝኸውን ከተኣታትዮ ክብላካ ከሎ ቡሊሽ ይበሃል እዛ ፋይናንስ ዝለዓለ ደረጃ እዩ። ስለዚ use this opportunity gain ኣለና ሓሊፍና ይትብሉ ዘለኹም ተጠቐምሉ ዝዕድል ፕሬዚደንት ናይ ኣሜሪካ ቀደም ኣብ ዝሓለፈ ዓመታት ብዛዕባ እዚ ክሪፕቶ ከረንሲ ክዛረብ ተኮይኑ ክንድምስሶ ኢና ጥራይ ዝብል ከነጥፎ ኢና። ምክንያቱ አንጻር ባንክታቶም እዩ አንጻር እቲ ዶላር ናቶም እዩ ቢትኮይን ኮንሰፕት ናይ ቢትኮይን አንጻር ዶላር እዩ። ፕሪንት ክትገብሮ ስለዘይትኽእል ኣሜሪካ ክትቆፃፀሮ ስለዘይትኽእል እንታይ ክንገብሩ ይፍትኑ ኣለዉ ነቲ ቢትኮይን ዝያዳ ንሶም ብምግዛእ ዶሚኒያንት ሓይሊ ክኾኑ እዮም ዘሉ ልክዕ ከምዚ ወርቂ ኣብ ዓለም ዝበዝሐ ኣሜሪካ እያ ትቆፃፀር። ስለዚ ዋጋ ናይ ወርቂ ማኒፕሌት ክገብሮ ስለትኽእል ንዶላር ምስኡ ከተፀግዖ ትኽእል እያ ከም ዝበሃል። ሕጂ ድማ ነቲ ቢትኮይን ዝበዝሐ ቢትኮይን ከም ብመንግስቲ ደረጃ ብምግዛእ ብህዝቢ ደረጃ ሒዞም ኣለዉ ክኸውን እዮም ብካምፓኒ ደረጃ እውን ሒዞም ኣለዉ እዮም። ሕጂ ድማ ብህዝቢ ደረጃ ብመንግስቲ ደረጃ ገዚኦም ምስ ዶላር ተሓሒዞም እቲ ዶላር ንሓዋሩ ሪዘርቭ ኣሰት ክኸውን እዮም ዝደልይዎ ዘለዉ። ስለዚ ንስኻ ወይ ንስኺ እዚ ዕድል እዚ ክትጥቀመሉ ኣለካ ክብለኩም ይደሊ። ካብ ወፃኢ ካልእ ክብለኩም ኣይክእልኒ። use this opportunity, a rare opportunity ኣብ ግዜና ኣብ ዕድሜና ዘጋጥም ዘሎ ስለ ዝኾነ ክትጥቀምሉ ይምሕፀነኩም። እቶም ሳይ ክትምሃሩ ትደልዩ go ahead እቲ ፕሮግራም ሳይ ኣሎ እቶም ባዕኹም ክትገብሩ ትደልዩ ድማ ኣምላኽ ሓግዝኩም እቶም ጌርኩም ዘለኹም ድማ ቀፅሉ ኢንቨስት እናገበርኩም ድማ ጀነራል ሳሞራ የኑስ ተመልሰዋል። የቀድሞ የኢትዮጵያ መከላከያ ሰራዊት ኢታማዦር ሹም የነበሩት ጀነራል ሳሞራ የኑስ ከረጅም ጊዜ የጡረታ ጊዜ በኋላ ወደ መከላከያ ተመልሰዋል። በዚህ መሰረት በመከላከያ አዲስ ኃላፊነት እንደተሰጣቸውና ይህንን ፕሮጀክት እየመሩ እንደሚገኙ የመከላከያ ምንጮቻችን ነግረዋል። ናብ ሰራዊት ምክልኻል ተመሊሱ ተባሂሎም ኣብዚ ጉዳይ መሰረት ብምግባር ድማ እቲ ጀነራል ሎም መዓልቲ ግብረ መልሲ ሂበሎም ነባር ተጋድላይ ህወሓትን ነበር ኢታማዦር ሹም ሓይልታት ምክልኻል ኢትዮጵያን ጀነራል ሳሞራ የኑስ ድሕሪ ጡረታ ናብ ሰራዊት ምክልኻል ኢትዮጵያ ከም ዝተመለሰ ተሰሚዖሎም። ቀዳማይ ሚኒስትር አብይ አሕመድ ናብ ስልጣን ክመጽእ ወሳኒ ግደ ተጻዊት እዩ ዝበሃልን ብኽብሪ ብሄራዊ ኒሻንን ካብ ሓላፍነቱ በቲ ቀዳማይ ሚኒስትር ብጡረታ ዝተሰናበተ ትግራዋይ ጀነራል ሳሞራ የኑስ ሕዚ ዳግም ምምላሱ ፍልፍላት ዜና ዝሓበሻ ጸብጺበነሎም። በዚ ድማ
ጀነራል ሳሙራ ዩኑስ ምስ ብጻዩ ጀነራል ዮሐንስ ገብረ መስቀል ጆን መንጋግ ናብ ሰራዊት ምክልኻል ከም ዝተመለሱ እታ ፍልፍል ዜና ጸብጺባ እያ። ክልቲኦም ጀነራላት ኣብ ክልል ዓፋር ኣብ ዝርከቡ ማእኸል መሰልጠኒ ሰራዊት ተረኺቦም ስልጠና ንክህቡ ፕሮጀክት ተቐቢሎም ይሰርሑ ከም ዘለዉ ያገሊጻ እታ ፍልፍል። ጀነራል ዮሐንስ መንጋግ ሎምቕነ ካብ ሚድያታት ኢትዮጵያ ቀሪቡ ኣብ ዝሃበ ቃለ መሕትት መራሕቲ ህወሓት ምስ ሻዕብያ ኮይና ንኢትዮጵያ ክንዋጋእ ኢና ኢሎም እንተኣትዮም ኣብ ግንባር ይራኽብና ብመንግስቲ ተፀዊዐ ዘይኮነም ባዕለይ ክወፍር እዮም ከምዚ ዝበለ ቋም ዘለና ብዙሓት ተጋደልቲ ኣለና ኢና ክብል ተዛሪቡ ነይሮም። መንግስቲ ኢትዮጵያን ኤርትራን ኣብ ዝሕዝዋን ኣብ ወጥሪ ከም ዘለዎ ዝፍለጥ ኮይኖም ናብ ወተሃደራዊ ረፅሚ ከይኣቱ ድማ ልዑል ስግኣት ኣለዩ ኣብ ዝዋን። ይኹን እምበር እቲ ናብ ሰራዊት ተመሊሱ ዝተባሃለ ጀነራል ሳሙራ ዩኑስ መዓልቲ መልሲ ይበሎም ኣብ ማሕበራዊ ሚድያ ኣብ ልዕለይ ዝንዛሕ ዘሎ ጠቐነም ጻዕዳ ሓሶትን ብዕራይ ወለድን ይክብል እዮም እቲ ጀነራል ገሊጹ ዘሎም። ጀነራል ሳሙራ ናብ ሰራዊት ምክልኻል ሃገር ተመሊሶም ሓላፍነት ተዋሂቦም ኣብ ክልል ዓፋር ንሓይሊ ትግራይ ምስ ጀነራል ዮሐንስ ብምዃኑ ይሰልጥነሎም ሓሚሞም ናብ ሆስፒታል ኣትዮም ዝብሉም ዝተፈላለዩ ሓበሬታት ይዝርግሑ ከም ዘለዉ ይገሊጾም። ጀነራል ሳሙራ ኣብ ዝሃቦም መልሲም ተኸተልቲ ወይ ሳብስክራይበርስ ማሕበራዊ ሚድያን ዩቲዩብን ንምብዛሕ ዝተመሃዘ ውፅእ ሓሶት እዮም ትግራይ ዝጀመረቶ ሰላማ ክጸንዕላ እምበር ትግራዎት ንስንሳቶም ድፋዕ ሒዞም ክቃተሉ ኢትዮጵያን ጀነራል ከምዚ ትሪእዎ ዘለኹም እዚ ዘረባ እዚ ብዙሕ ግዜ ዝዘውር ዘሎ ምናልባት ከምዚ ኣብዚ ትሪእዎ ፀናኩም ሓበሻ ዶ ኣነ ግን ዝገርመኒ ዘሎሲ እቲ ኢትዮጵያ ዝበሃል ሃገርሲ ካልእ ጀነራል የብሎም እንዲኦም ኮይኖም ሓድሽ እዚ ኩሉ ሰራዊት ናሃለዎ 120 ሚልዮን ዘሎ ሃገርሲ እዚኦም ጥራይ ድዮም ቶም ጀነራላት ኩሉ ግዜ ኩናት ክጅምር ከሎ ካብ ጥሮታዮም ንምልሱ ሓድሽ ኣይምልምሉ እንዲኦም ሓድሽ ጀነራል ኣይምልምሉ እንዲኦም ሓድሽ ጅግና ጀነራል ክትገብራ ይትኽእልኒ ኢኻ በዓል ሳምራዶ ገለዶ ድበሃል እኮ ኣብቲ ኩናት ናይ ኤርትራ ናይ እሳንሾ መተንክሳክ ተሽሕኮ ውርደት ተሰከሙ ኩሎም እኮ እዮም ግን ካብኦም ዝበልጥ ስለ ዘይፈረየ ኣብቲ ሃገር ንዓታቶም ተተመሊስካ ዋላ እቲ ብርሃኑ ጁላ ምሩኽ ዝነበረ ንዑ ካልእ ጀነራል ከተፍሪ ዘይምኻላት ሃገር ክሳዕ ክንደይ ናይ ውትድርና ፀገም ከም ዘለዋ ኢኻ ትርኢ። ግን እዚ ጥራይ ግን ኣይኮነን ኣብዚ ካሎ እቲ ሓበሬታ ብዝያዳ ክንሰምዖ ስለ ዘለና ታደሰ እዚ ዝብሎ ዘለኹ ትግራይ እውን ህዝቢ ኤርትራ እውን ጠቕላላ ይምልከተኒ ዝብል እዚ ኩናት ይመፀነሎ ዝብል ሓይሊ ክዳሎ ምእንታን እቲ ጭብጢ ኣብ ኢትዮጵያ ዝንገር ዘሎ እንታይ እዩ ዝብል ብደንቢ ክንሪኦ ስለ ዝደለኹ እዩ። ኣብዚኡ ኣበባው ታደሰ ኣብ ዝሓለፉ መዓልታት ብደንቢ ጌርና እንዳልዓልና የቐኒና ኢና ሕዚ እውን ቀፂሉ ኣሎ በቀይ ባህር ጉዳይ የሚንጫጩ እንዳሉ እናውቃለን ይብል ኣበባው። ኣብ ጉዳይ ቀይሕ ባሕሪ ብዙሕ ላዕልን ታሕትን ዝብሉ ቀይሕ ባሕሪ ከይወስዱልና ኢትዮጵያውያን ኢሎም ብዙሕ ዝሓስቡ ብዙሕ ዝሰርሑ ንርኢ ኣለና። ካብኡ እውን ዝርቡን ዘይዝርቡን ዝዝረብን ዘይዝረብን ዝዛረቡ ኣብ ጉዳይ ቀይሕ ባሕሪ ምልኪቶም ንርኢ ኣለና። ነገር ግን ጉዳይ ቀይሕ ባሕሪ ንኸይንውድኦ ኣይጀመርናዮን እዩ ዝብል። ኣብዚኡ ኤርትራ ኮነት ትግራይ እቲ ዝመፀን ዘሎ ኩናት ክፈልጥ ኣለዎን እምበር ናይ ቀይሕ ባሕሪ ጉዳይ ሰዋና ኣለዎ። ንሕና ኣበየናይ እዋን ኢና ክለይም ንገብር ንሶም ከም ዓዝዮም ዝኣምንሉ ዝብል ናህና ጉዳይ ከም ዘሎ ኮይኑ ነገር ግን ጉዳይ ቀይሕ ባሕሪ ፍጹም ዘይንገድፎ ጉዳይ እዩ። ለዚ ብዙሕ ኣይትዛረቡታ እንዲ ዝብል ዘሎ ኣበባው ፅቡቕ ምናልባሽ እንታይ እዩ ተው ሓቂ ኣብ መሬት ዘሎ ኢትዮጵያ ከክንደይ ናይ ዝኣክል እያ ከይዳቶ ዘላ ናይ ዝኣክል እዩ ክትረኽበሉ ትኽእል ዕድል ንቅድሚት ዘሎ ክንሪኦ ኢና ሓቢርና። ዋና ግን እዚ ኩሉ ጃህራ እዚ ኩሉ ጉራ ንምንታይ የድለየ ዝብል ክንሪኦ ስለ ዝደለኹ እዩ። ካሊእ እውን ኣብ ትግራይ ዘሎ ናይ ምድላው ኩነታት ዋዛ ፈዛዛ ኮይኑ ስለ ዝሪኦ ነዚ ክኸውን ይኽእል እዩ ዝብል ህዝበይ ካልኣይ ከይውረር ህዝበይ ካልኣይ ከይጭፍጨፍ ኣራግፅ ከይኸውን ብምሕሳብ ዘቕርቦ ዘለኹ እዩ ክትርድኡለይ ደሊ። ኣበባው ብዛ ሕዚ ድሬት ፅሒፎማ ዘለው ዝብላ በቀይ ባህር ጉዳይ የሚንጫጩ አሉ እኛ ግን ላንጨርሰው አልጀመርነውም እዩ ዝብል ንኸይንውድኦ ይጀመርናዮን ሕዚ ንሕና ሙሉእ ዘይጎደለ ኤርትራ ይኹን ካሊእ ሓይሊ ዝፍለጥን ዘይፍለጥን እዩ ዝብል ዝግመትን ዘይግመትን ሓይሊ ብደንብ ጌርና ክንደቁሰሉ ንኽእለሉ ምድላው ጌርና ኢና ይብል። እቲ ምድላው ኣብ ኣርባዕተ እዩ ዝኸፍሎ። ወታደራዊ ምድላው ጌርና ኢና ይብል። ኣብዛ ትሕቲ ወታደራዊ ብናይ እግረኛ ምድላው ከም ዝገበሩ መኮንናት ከም ዘሰልጠኑ ራምቲ መኮንናት ዝጎድሎም ንሱ እዮም ዝሓለፈው ንቕሪብና ኢና ዝጎድለና ናይ ወታደራዊ ኣዘዝቲ እዩ። ኤርትራ ምናልባሽ ምስ ትግራይ ሓቢሮም እንተመፅኦም ከቢድ እዩ ንኤርትራ ጥራሕ ተዝኾን ፀገም ኣይነበሮን። ምስ ትግራይ ሓቢሮም እንተመፅኦም ግን
زي نقوله زخلوا بعلمون يقلصوا نيرهم إيه قولت عمي بالال شالهم قال يقولوا مالك لذي عين نقولون نايم كنا نتحسرة لنا سراويت ولا أنت سألت أنا يلهم بعلم قام جيمهم يمكن أو زول بزان تحتنا يوتهدروا مدلاو كافتنا 4 مدلاو غيرنا إنا زولن وتهدروا مدلاو حنتيا وتهدروا مدلاو غيرنا إنا أقول كله إغرينيا لنا يبل مولو زي قولي إرترا خشفن زغيل كاليون زغمتن زي قمتن حيلي كمال زغيل إغرينيا لنا يبل كوماندو بتعم زغرم كنتات ينعون زغلصو كوماندو أوزيون لكم كوماندو سلطينا هنا بإثيوبيا تاريخ ታይቶ የማይታወቅ በርካታ ኮማንዶና አየር ወለድ ስፔሻል ፎርስ መገንባት ተችሏል ይብል ኮማንዶም ስልጣኑ ሙይዝ ነገር ከምዝወልኩ እግረኛ አለና ይልሎ ኮማንዶ አሰልጢና አይና ከምትሕዝትሪ ወዘለሁም ብሔራዊ ጥቅምና ክነረጋግጸሉ ብንኸለሉ መንገዲ ናይ ኢትዮጵያ ድሌታት ክነማላአሉ ብንኸለሉ መንገዲ ኮማንዶ ወነሰልጢና አይና ለዚ እግረኛ አለና ኮማንዶ አለና ካው መኮንናቱ ወነሰልጢና አይና ይዝብል ወታደራዊ መኮንናቱ ወን አዘዝት ሰራዊት بدنبيت زلنا بقعات مهيرنا محلالفنا خالوتون كمروم غيرنا ناي وطا حيل انتي ترفم سينا سلطينا عيناي لذي زي وتادرا ازازنت انت لنا يوطا حيل مصيو مسلطينا مم يزو لنا زلو ناي ايرن ناي درونن غداي ኢትዮጵያ በአፍሪካ ደረጃ ቀዳሞት ተባሂለን ካብ ስራዓ ሀገራት ተርታ ሰሊፍና ያይና አውዚው ዝርዝርዚው አቲያያ ተመቅልሚት ዘለው ሀገራት زحقو إذا يعني أير نيجتاتن نيدرونن. سمعنا لنا تي تهديد مجمر يكون النسبة إرترا تي تبغي تي حبريتا هاي لازم بكل من قدر نسمع زلنا nothing special nothing new. الريالي تجن تسمز بالوزلون أنا كل جزء بزمت عليكم بقمت عليكم أنا ببوسل الزلية. تكون إن السراويت حصلت الناس بالوزلو نايمن سراويت يوم زقلت زلوي زتري وزلو نايفان سراويتيو. Fano Sarawit graduation ceremony from Amhara Fano National Forest recruits after 6 months of training. There should do the work na isiltana izina Fano Sarawit. Fano حبرت فتشيمو بحاد حدا جنبار كوينو United Command غيري خير على ترايده كونه جزفنا سراويت ناتو وتهدراو تعليم نايتي عطو جله كاب متن لعلي نعبي خيت كم زليو سازي نسو بافك قعر خل كزارب يخل كهدد خل حركات كجبر خل أباي تاجن نوعه حدا جازو خونو حيلي كم معلتنا معلتي زوجة زول زي دي إن أفريقيا زبل دي إن إي أفريقيا زبل زوجة حبريتاي كم تري ورد لهم نايفان نو حيلي كاب جزية ناب جزية نحيلي زمت زلوا أتوت هذا رواق أماناتو أبسبوي زلوا تون كو ترفوز نبرة حبرتن حبراو جنبار مغامنيو نسود مع قيمم بحدا يخد له إذا أنت تجيرا بوجن تجرايز جنبار زلوا كلتيو نتوتات راي تاريخ أيو أبي أحمد نايتمير جوار محمد زبلايا أتزعبي سأقمناتو بسمين كما تصغر الحيلي قبل اللي دما نايرترا توسيق قالوا ولا حنتو قبرهم زي كل فلتيو نايرترا بينا كل زي إثيوبيا تسأقم كدي بالله فانو زبال كهالوي هو نايتقراي بينو سراوي كهالوي نايعفار بينو كهالوي كلاتهم حنتو إثيوبيا خلو إيرترا قاتي ما حليفاتي تبدو بكينات سجيراتها بعصوان كبان سجيراتها سلازي إيرترا أبزو وانزي بخمزة عينت ناي أبي عينت دراما زمال أمانجسي نيرترا كده لا يخلي يندحري له probably نفسه سلدي فلت راي سبزي and I think إثيوبيا كل جزء سكاتني أنا إيرترا أبز بنا أب مستخون راي زحش سكات ما هذا جا كود دقاي كلني قال ملا من عاقي يكون إثيوبيا أنا كنت السعر نخط ودقن أتزغال له أبتحت أبي أتزغال له أب تاريخه أبتحت أبي because اتناتو أكايدا نريو سلازلنا سلازي إذن يفعلنا أقاوما نفسو زخالي نتبا مغيرون ويون أكايدا نتكونتات بغربا نخطرية زقبر زليو سلازي فانو إذن كم نايفانو ترايزي ناي شنن تتريو كومو معك أشحى سراويت أسألي نتنا سراويت ناي أبي لبوت في اللي زليو بغلو نريو زلنا كونتات جن تي أبي تبيا نأبي أقاتي موزلو بدو كابزياتهم كلاتهم دما ولا بغصر كندوم تديكونه ناي هو حد سراويت دما مدب سراويت بوتو زحزن جنبارو زحزني لذي كل زي وسيخكا مزيان عتاتو مرد زخونه زربا كانت هذا بإفران قاعد مبل سالسان 4 عامات بعد نسألنا تبصحكم زبل ملك سنايت منيد يا محلال
Samidam, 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 samidam. So ኣብርሲ እዚኣ ሓበሬታ እዚኣ ድማ ነዛ ናይ ኣብ ሶሻል ሚድያ ትሪእዋ ዘለኹም ኣብ መንጎ ስታሊንን ፕረዚደንት ሃገር ኤርትራን ዝተገበረ ርክብ ድማ ነፍሱ ዝኻለ ብዙሕ ዘረባን ኣርእስትን ኮይኑ ኣሎ እቲ ፅምዶ ዝበሃል ኣርእስቲ ሓደ ነቲ ዘሎ ኩነታት ዳርጋ ፈለኽለኽ ከም ዝብል ይገይርዎ ዘሎ ምክንያቱ እቲ ናይ ፅምዶ ዝበሃል ኣካይዳ መጀመርያ ኣብ መንጎ ኣወልን ብርሃንን ገለ መለ ኢሎም ዲስካውንት ክገብርዎ ከናኣስዎ ይፍትኑ ነይሮም ናቴኒሞር ሲሪየስ ምዃኑ እቲ ቦገን ደብረፅዮን ካብ ኤርትራ ንመዓልቲ ነፅነት ናይ ኤርትራ ዝሃቦ መልእኽቲ ተደመሮ ስታሊን ምስ ፕረዚደንት ኤርትራ ተራኺቡ ገለገለ ሰብ ኣሎ ስታሊን ምስ ኤርትራ ምርኻቡ እንታይ ብዙሓት ሰባት ርኢ ኣለኹ አሚን ዶንት ቴክ ዲስ ፐርሰናል ስታሊን መን እዩ ምስ ፕረዚደንት ኤርትራ ክራኸብ ከእንታይ ትርጉሙ this is an official way of communication ስታሊን ንህዝቢ ትግራይ ነቲ ናይ ህወሓት በይዝ ዝውክል ዘይኮነሲ ንዑ ከስምዕ ዝኽእል ወይ እውን ንዑ ዝዛረብ ናይ ሚድያ ፐርሶናሊቲ ገለገለ ሰባት ካለው ነዛ ዩቱብ ዘለና ቀፃል ንዓና ከናኣሱ ዝውዕሉ ምናልባት ንዓና ከም ሰብ ክትንዕቁና ትኽእሉ እዮም እቲ ዘለና ሚድያ ግን ቀሊል ኣይኮነን ሓበሬታ ናይ ምትሕልላፍ ፅልዋ መፍጣር ሓጋዚ እዩ ናይ ስታሊን ቪድዮታት 40,000 50,000 እዩ ዝረአ 50,000 ሲ ቀሊል ሰብ ኣይኮነን ስቴዲየም ማለት እዩ ተዛዓበየ ናይ ኩዕሶ እግሪ ስቴዲየም 70,000 80,000 ድሕዝ ደምሎም ስቴዲየም ክቅደስ ዝደሊ ክንዱ ሰባት ኢኻ ትፀሉ ዘለኻ ኣብ ልዕሊኡ ድማ ተቆራሪፁ ናብትን ዝኸይድካ ኣብ ግምት እትዎ ስለዚ ዘበን ከም ዝተቐየረ ዘይተረድኦም ብዙሓት እዮም ሂዝ አ ኖባዲ ናይ ዩቱብ ገለመለ ትብልዎ ኖ ሂዝ ኖት ኖባዲ ንስኻ ኢኻ ኖባዲ ኢፍ ዩ ኣንደርስቱድ ሶሻል ሚድያ ንስታሊን ወይ እውን ንካልእ ናይ ሚድያ ንናትናኤል ኣስመላሽ ኖባዲ ክትብሎም ኣይትኽእልኒ ኢኻ they are somebody ንስኻ ምናልባት ዩ ክምቢ ነበዲ ሰብ ዘይፈልጠካ ክትከውን ትኽእል ኢኻ but this guy ኣሽሓት ሰባት እዮም ዝፈልጥዎ if not millions ኣሽሓት ሰባት እዮም ዝፈልጥዎ ስለዚ ፕሬዚደንት ኢሳያስ ምስ ስታሊን ምርኻቡ ሃንደበት ዘጋጠመ ኣይኮነን there is an official way of communication ብቐጥታ ክልቲኦም መራሕቲ ክዘራረቡ ይክእሉን እዮም because በቲ ሕጊ ናይ ኢትዮጵያ እቲ ትግራይ ኣካል ናይ ኢትዮጵያ እዩ ኣብዚ ሕጂ ድማ ኣብ መንጎ ትግራይን ኣብ መንጎ ኢትዮጵያን ዘሎ ኩነታት ድማ ብቐረባ ዘይከታተልዎ ሰባት ስለ ዘለው ከም መረዳእታ ዝያክበኩም ምዚ ሕጂ ዘሎ ኩነታት ከይኮነ ይተርፍን እዩ ናይ ፅዕነት መኻይን ዝኾነ ዓይነት ፅዕነት ሒዘን ንትግራይ ዝኸዳ ዝነበራ ተዓፅየን ከም ዘለዋ ይዝንገር ስለዚ ትግራይ ሚድያ ሃውስ ዝበሃል ብሬኪንግ ኒውስ ኢሉ ትራክስ ብሎክድ ፍሮም ኢንተሪንግ ትግራይ ኒያር ወልድያ ኣሚድ ፌደራል ሬስትሪክሽን ስለዚ እዚ ዕለት 28 ኣብ ወርሒ 5 2015 ዝወፀ እዩ ብዙሓት መኻይን ናብ ትግራይ ዝኸዳ ዝነበራ ኣብ ኬላ ጠጠው ከም ዘበልወን እዚ ከዓ ካብ ፌደራል ዝመፀ ትእዛዝ ምዃኑን እቲ ግዜያዊ ምምሕዳር ድማ ታደሰ ወረደ ሓቲቱ ከም ዘሎ ነቲ ፌደራል መንግስቲ ክሳብ ሕጂ ግን መልሲ ከም እዛ ቪድዮ ክገብራ ከለኹ መልሲ ከም ዘይነበረ የርእየ ዘለኹ ሰፋር ስለዚ እንታይ ማለት እዩ እቲ ዘሎ ኩነታት ምስቲ ዘሎ ፖለቲካዊ ነውፂ ናይ ትግራይን ናይ ኢትዮጵያን ንዑብ ግምት ብምእታው ኤርትራ ብቐጥታ ምስ ትግራይ ክትዘራረብ ኣይትኽእልኒ ኣብዚ እዋን እዚ ኢንዳይሬክትሊ ግን ክትዘራረብ ትኽእል እያ ምክንያቱ እዚ ትሪእዎ ዘለኹም እዚ እቲ ዘሎ ቀዳማይን ኣገዳሲ ፖለቲካዊ ቴንሽን ፖለቲካዊ ወጥሪ ተፈጢሩ ስለ ዘሎ ነቲ ወጥሪ ብካልእ መኣዝን ከይጠዋኻ ኮሚኒኬሽን ከተካይድ ኮይንካ ብከምዚ መንገዲ ኢኻ ኣን ኦፊሻል ዌይ ኦፍ ኮሚኒኬሽን ኢኻ ትገብር ስለዚ ስታሊን ምስ ናይ ህወሓት መራሕቲ ዘለው ቀጥታዊ ርክብ ኣለዎ ድዩ ዋላ ተዘዋዋሪ ርክብ ኣለዎ ግን ነቲ ቤይዝ እቲ ህወሓት ናይ ህወሓት ቤይዝ ንዑ እዩ ናቱ ኦዲየንስ ናቱ ስለዝኾነ ምስ ፕሬዚደንት ክራኸብ ምኻሉ ትርጉም ናቱ ታራ ግዜ መሃብ ትራ ዘይኮነ ኪኑ ዝኸደ ትርጉም ከም ዘለዎ ምስ ደብረፅዮን ወይ ምስ ካልእ ክግበር ዝኽእል ዝምድና ብቐጥታ ኣብዚ እዋን እዚ ናብ ካልእ ክትርጎም ስለ ዝኽእል ብከምዚ መንገዲ ጌርካ ነቲ ሕጊ ከይጠሓስካ ግን within that limit ክትዛረቦ ትኽእል ኮሚኒኬሽን ኢና ንርኢ ዘለና ስለዚ ገለገለ ሰባት ኣለው ኣነ ኣብዚ ቪድዮ እንታይ ሂበኩም ኣለኹ ኣብዪ ኣሕመድ ክንዲ ምንታይ ተሃዲድ ናብ ኩናት ይኸይድ ከም ዘሎ ናብ ኤርትራ ድማ ክንዲ ምንታይ ሓደገኛ ፕላን ከም ዘሎ ደጋጊምና ነግረኩም ኣለና ኤርትራ ትወስዶ ዘላ ምርጫ ትክክለኛ ምርጫ እዩ ናትካ ፐርሰናል ኢጎ ምናልባት ስታሊን ህወሓት ክድግፍ ከሎ ወይ እውን ትግራይ ትዕወት ክብል ከሎ ብዛዕባ ኤርትራ ብዙሕ ነገር ኢሉ ክኸውን ይኽእል እዩ ብዙሕ ሰብ ተቐቲሉን ብዙሕ ኩናት ደም ተፋሲሱን እኮ እዩ መድረክ ግን ተቐይሩ ልክዕ እቲ ኩናት ጠጠው ከይበለ ነቶም ናይ ትግራይ ሓይሊ ወሲዱ ንኤርትራ ንምውራር ሓግዙን ኢሉ ዝለመነ መራሒ ዘለና ሕጂ ድማ ብድሮናትን ብገለን ገይረ ቃዛ ክገብራ እያ ናይ ኤርትራ ዝብል ዘሎ መራሒ ዘለና ስለዚ ኣንፃሩ ኩሉ ዓይነት ዝምድና ኣገዳሲ ጥራይ ዘይኮነሲ ወሳኒ እዩ ስለዚ
ምስ ትግራይ ዘሎ ጽምዶ ምስ ትግራይ ዝግበር ዘሎ ዝምድና ምስ ትግራይ ዝግበር ዘሎ ሽርክነት ጽቡቅ ጌርካ ተስተባብለለካ እቲ ሕቶ ድማ ናይ ዓሰብ ናይ ገለ ከም ዘይኮነ ብስምዑ ሻዕቢያ አሁን የምታከብረው የነጻነት ቀን ነው ብለህ የምታከብረው አሪፍ ነው፣ ግን ባርነትን አምነህ ለምነህ ተቀብለህ ናሽናል አይዴንቲቲ አድርገህ የመጣ ስለሆነ ነው ሲሆን ነበር እንጂ ቀኝ ስለተገዛ አይደለም። ነፃ ለመውጣት ብለህ ባርነትን ተመኝተህ ነፃ ለመውጣት ብለህ ባርነትን ተመኝተህ ባርነትን የናሽናል አይዴንቲቲ መለያ አድርገህ ከሌላ ኢትዮጵያን ለያለሁ ቅኝ ተገዝቻለሁ ባርነት ተገዝቻለሁ ስለዚህ ከዛ ነፃ ወጥቻለሁ ብለህ ያልካለው ይሄ ፌክ አይዴንቲቲ ነው። ወያኔንም አላሻገረው ወያኔን ጠልፎ እንድጣለው ሻዕቢያንም ጠልፎ ይጥለዋል እያ እንታይ ዝብል ዘሎ እዚ ጂቲ ናጽነት ናትና ነብዕለ ዘለና ፌክ አይዴንቲቲ ዶላ ትሪክ አይዴንቲቲ ዝብል ዘሎ that's none of your business እንታይ ምልከተከና ኻይ ትሕቶ እዚኦም ሰባት እዚኣቶም ንኤርትራውነት ክጸርፉ ከለዉ ኣነ ብዙሕ ግዜ ነጊረኩም እየ ናቶም ምጽራፍ ንዓና ጽቡቕ እዩ ንኤርትራውነት ዝጸርፍ ንኤርትራውነት ከም ዝሕይል እዩ ዝገብሮ ምክንያቱ the same people ናጽነትና ዝኽልክሉ ዝነበሩን ናጽነትና ከጥፉ ዝደልዩን ስለ ዝኾኑ እንታይ ምዃኑ ዕላማኦም እዮም ዝነግሩና ከምዚኣቶም ኣያሹ ጸላእታ ይረአናን ጸላኢኻ ኩሉ ግዜ ከም ሓላይኻ ኮይኑ እንተመፂኡ ሓደገኛ ጸላኢኻ ከጥፋእካ እናበለ እንተመፂእካ ኦልሬዲ ዎርኒንግ ይብካሉ ንጸላኢኻ እቲ ቀንዲ ሓደገኛ ዝበሃል ከም ፈታዊኻ መፂኡ ከጥፋእካ ዝደሊ ጥራይ ዋች ኣውት ንዑ በዝሑ ግዜ ኣብዚ ቻነለይ ድማ ተዛሪበኩም እየ እዚኦም ሰባት እዚኣቶም ንፈትወኩም ኢና ፍቕሪ ኢና እንደሊሎም ክመፁና ከለዉ ጥራይና ክንሰግዝ ኣለና እምበር ከነጥፋዕኩም ኢና ክብሉ ከለዎስ ከም ዘይኩልና ንፈልጥ ኢና ጽቡቕ እዩ ድማ ንዓና ኤርትራውነት ከም ዝኹላዕ ኤርትራውነት ሕብረት ናይ ህዝቢ ኤርትራ ላዕሊ ከም ዝመፅን ከም ንተሓቋቆፍን እዮም ዝገብሩና ዘለዉ ስለዚ በዚያ ነጥቢ እዚኣ ጥራይ ከነመጉሶም ይዝግባና ስለምንታይ ከጽምዶ ይድሊ ምስ ኢትዮጵያ ምስ ተጋሩስ እንታይ ደጽምድ ኣለና እንታይ ዝገብር ዘሎ ኣቢ ብርጌድ ንሓመዶ ኣብ ኢትዮጵያ ወተሃደራዊ ታዕሊም ከም ዝጀመረ ተገሊጹ። ብሰማያዊ ማዕበል ዝፍለጥ ኤርትራዊ ምንቅስቓስ ብርጌድ ንሓመዶ ኣብ ውሽጢ ኢትዮጵያ ንኣባላቱ ወተሃደራዊ ታዕሊም ክህብ ከም ዝጀመረ ድምፂ ኣሜሪካ ሓቢራ። ብመንግስቲ ኢትዮጵያ ከም ዝድገፍ ዝንገረሉ ብርጌድ ንሓመዶ ቅድሚ ሒደት ኣዋርሕ ኣብ ኣዲስ ኣበባ ዝኸፈቶ ቤት ጽሕፈቱን ኣብ ማእከል ወተሃደራዊ ስርሒታት ንምቕያር መደብ ከም ዘለዎ ኣፍሊጡ ነይሩ። ክንዲ ዝኾነ እቲ ኣብ ለካቲት 2025 ዝተመረቐ ቤት ጽሕፈት ኣብ ወርሒ ሚያዝያ ማእከላይ ወተሃደራዊ ኣብ ዝዋን እዚ ብርጌድ ንሓመዶ ኣብ ኢትዮጵያ ኣብ ክልተ ቦታታት ወተሃደራዊ ታዕሊም የካይድ ከም ዘሎ ተሓቢሩሎ። ይኹን እምበር እቲ ተቃዋሚ ምንቅስቓስ ወተሃደራዊ ታዕሊም ዝጀመረሉ ፍሉይ ቦታታትን ዝርዝር ናይቲ ስልጠናን ዛጊት ዕላው ይኮነን። እዚ ምዕባለ እዚ ኣብ መንጎ መንግስታት ኢትዮጵያን ኤርትራን እናተጋደደ ዝኸይድ ዘሎ መተፈናን ኣብ ዝለዓለ ጥርዙ በፂሕሉን ሓድሽ ግጭት ከይውላዕ ተሰጊኢሉን ኣብ ዘሎ እዋን እዩ ዝረአ ዘሎ። ከምዛ ትሪእዎ ዘለኹም እቲ ብርጌድ ንሓመዱ ዝበሃል ኣብይ ኣሕመድ ዓዲሙ ኣብ ኣዲስ ኣበባ ሕጂ ድማ ናብ ኢትዮጵያ ወተሃደራዊ ታዕሊም ንክገብር ይገብረሎ እንታይ ማለት ድዚ ሳቶም ኮጽምዳ እዮም ዝገብሩ ዘለዉ እንታይ ንክገብሩ ንኤርትራ ንክወሩ እቲ ዝሕዝን ወይ እቲ ዘገርም ክፋሉ ግን ኣብይ ኣሕመድ ንኤርትራ ንናጽነት ናይ ኤርትራ እንታይ ብለኩም ጸኒዩ ንባርነት ከም ናጽነት ዝደሊ ህዝቢ ካብ ኢትዮጵያ ምግንጻልካ ወይ ናጽነትካስ ከም ባርነት ጌርካ ባርነት ነይረ ኢልካ ናጽነት ዝኸትካ ከነጥፎይና ነቲ ናጽነት ናበለካ ከሎ ንናጽነትካ ከጥፍን ዝደሊ ዘሎ ንሉላውነትካ ከዓልን ዝደሊ ዘሎ ሓይሊ ኣብ ናቱ መዓዲ ተዓዲሞም ምሱ እዮም ዝጸምዱ ዘለዉ ተጋሩ እኮ ናጽነትካ ክንድምስሲና ብሉካ የለውን ራይት ናው ሕጂ እየ ዝብለኩም ዘሎ ተጋሩ ንባዕሎም ሓደጋ ወዲቕዎም ስለ ዘሎ እዞም ሰባት እዚኣቶም ግን ኣብይ ኣሕመድ ብግልፂ ንኤርትራ ንክወርር ዓሰብ እዩ ዝብል ዘሎ ዓሰብ ጥራይ ግን ኣይኮነ ንኤርትራ መልእቲ እውን ንምጥቕላል ቀጻል ኣብ ዝዛረበሉ ዘሎ ሙሳኻ ኮይና ክንዋጋ ኢና ኢሎም እዮም ንኣዲስ ኣበባ ከይዶም ዘለዉ ሙሳኻ ኮይና ንኤርትራ ንክትወርር ሲ ክንሕግዘካ ኢና ኢሎም እዮም ኣብ ጉኒ ጠጠው ኢሎም ዘለዉ ካልእ ዝኾነ ይኹን ትንተና ክትወሊ ትኽእል ኢኻ ነዚ for some reason ኤርትራ ድማ ንዓ ክመፃ ንዝኽእል ንጸላይ ምስ ካልኦት ንዓና ስለዚ ሓልዩ ጥራይ ዘይኮነስ ንዓታቶም እውን ሓደጋ ዝስምዖም ዘሎ ፋኖ ድዩ ክዋሓድ ድዩ ምሳቶም ዓሪዱ ነቲ ዝመፁ ዘሎ ሓደጋ ክኽልክል ከሎ ግን ንምንታይ ይገብረሎ ኢሉ ዝሓተኒ ኣነስ ናይ ኤርትራ ድሕነት ሓደጋ ክእቱ ዝደሊ ሰብ ኮይኑ ጥራይ ይስማዓኒ ምክንያቱ ኦልሬዲ ሲ እዚኦም ሰባት እዚኣቶም ቅድሚ ሕጂ እውን ገሊፅና ልኩም ነርና ኣብ ናይ ኢትዮጵያ ጉዳይ እንታይ ክገብር መንግስቲ እዩ ዝእቱ ዘሎ ኣብ እንታይ ድዩ ትገብር ዘሎ ንሱ ድሌቱ ክገብር ኣለዎ ኤርትራ ግን ወላ ሓንቲ ክገብር የብሉን ማለትካ ግርም እባ ኤርትራ እኮ ንሽተይ ሃገር እያ ብመንፅር ናይ ኢትዮጵያ ክትሪኢ ከለኻ
ስለዚ ኤርትራ ካብኡ ንላዕሊ ክትጓየ ዘለዋ ኣብ ከምዚ ኩነታት ምክንያቱ ንሱ ከማን ነዚኦም የድልዩን እዮም ኢሉ ዝፅዕር ዘሎ ኤርትራ ግዳት ስለምንታይ ካልእ ክትገብር ዘይትፍትን ስለዚ እዚ ነገር እዚ ካብ ኩሉ እዚኦም ሰባት እዚኣቶም ፅቡቅ ነገሩ ካብ ተጋሩ እናተፋትሑ ምስመን ከዓስኪሮም ኣሎ መስለኩም ስምዑ ኣብዚ ምስዮም እዮም ዓስኪሮም ዘለው ክትርእይዎም ኢኹም ኣብዚ ስምዑ እጅ እዚኦም እዮም ዓፋር እዮም እኒው እዚኦም እዚ ዝኾነ ዓፋር ኣለው ኣብ መጋል ኣለው እየ ዝብል ዘለኹ እዞም ሰባት እዚኦም ብሽም እውን ክፅውዖም እየ ስለ ዝበልኩ ከልዕሎም እንዴ ንምንታይ ከም ዝግበር ዘሎ ናይ ምን ክፍተት እዩ ከምዚ ንክግበር ዝገብሮ ዘሎ ዓፋር እውን ባዕሉ ክጥንቀቆም ካብ ዘለዎም ነገራት ብደንቢ ኣልዒልና ክንዛተ ኢና ወደ ሸብር ዝመርሖ ወደ ሸብርን ወደ እንጥሩን ዝመርሕዎ ኢያሱ ዝበሃል ተስፋይ ዝበሃል እውን I think ካብ ናይ ኢትዮጵያ እዩ እዚኣቶም ብሓደ ኮይኖም ኣብ ዓፋር ይርከቡ ኣብ ዓፋር ንዝርከብ ሰራዊት ኢሎም ዝሓዝዎ ህዝቢ ትግራይ ንከበሳብስሉ ኣፈሙዝ ናብ ትግራይ መሊሶም ክወቅዕሉ ዘደራጀውዎ ሰራዊት ክረኽቡ ንዓፋር ከይዶም ምክንያቶም ሰለስተ እየን ብደንቢ ጌርና ፅኒዕናየን ኢና ብደንቢ ጌርና ስለ ዝተኸታተልናዮም ንከታተሎም ስለ ዘለና ሰለስተ ምክንያት የና ወሲዶኖም እዚአን ክነግረኩም እሞ እንታይ እዩ ዝኽወን ዘሎ ኣብቲ ሰራዊት ንሱ እውን ብደንቢ ካሊእ መረዳእታ እውን ስለ ዘለና ክነግረኩም እየ እታ ሓንቲ ኤርትራ ንምውራር ኣብዛ ሰሙን ዮሃንስ ገብረ መስቀል ዝበሃል ትግራዋይ ግን ንኣብይ ኣሕመድ ዝሰርሕ ዘሎ ትግራዋይ ኣብይ ኣሕመድ ዋላ እንተዘይፀዋዕናስ ክንከዲና ኣብ ግንባር ኣለና ክብል ከሎ ኣነ ጥራሕተ ይኮንኩስ መሰላተይ እውን ንክዘምቱ ድልዋት እዮም ኤርትራን ትግራይን ብሓደ ኮይነን ናይ ኣብይ ኣሕመድ ወራር ክምክታ እንተኽኢለን ንሕና ግንባር ኣለና እንተይተፀዋዕና ይብል ነይሩ ኣነን መሰላተይን እንዳበለ እውን ዛረብ ነይሩ ንሱን መሰላቱን እምበኣር ዝገበርዎ ሴራ ሕዚ ዓፋር ኣለዉ ብለኩም ኣለኹ እቲ ናብኡ ዝኸድሉ እቲ ቀዳማይ ብጣዕሚ ዘስግእን ሰበር ጌርና ዘቕረብናሉን እውን ተቀዳማይ ኣብይ ኣሕመድ ኣውሮፓ ከም ዘሎ ትፈልጡ ኢኹም ይዘዋወር ይቐኒ ካልኦት ዓሰስገሰስ እውን ይእከቡ ኣለዉ ከካብ መሰልጠኒ እንዳወፁ ነናብ ካምፑ ነናብ ድፍዑ ይኣትዉ ኣለዉ ምዕራብ ትግራይ ከም ዘይበና ቃል ብቃል ተዘራሪቦም ልዮም ሰሜን ምዕራብ እውን ከምኡ በዓል ፀለምትን ማይ ፀብርን ራያ እውን ከምኡ ኣብዚ ለምቅነ እውን ኣቕሪበልኩም እየ እዚ ኩሉ ምድላው ወዲኦም እቶም ዓዶም ክሒዶም ዝኸዱ ጀነራላት ትግራይ ግን ሕዚ ተሪሎም መፅኦም ፀረ ትግራይ ኣፈሙ ዘልዒለ ክዋጋእ ንዝብል ሰራዊት ከተባብዑ መፅኦም ገለገሊኦም ያው ፀኒሖምሉ እዮም በዓል ወደ እንጥሩ ወደ ሸብር ግን ንዓይ ይገርመኒ ከም ትሪእዎ ዘለኹም እቲ ጉዳይ ናይ ትግራይ ዝያዳ ሲሪየስ ከም ዝኾነ በዚ ኢኻ ትፈልጥ ምክንያቱ at the end of the day እቲ ሕቶ ተጋሩ ምስ ኤርትራ ዝፀምዱ ዘለው ክርዳእና ክኽእል ኣለዉ ንተጋሩ ነፍሱ ዝኸኣለ ሓደጋ እዩ ዝመፅኦም ዘሎ እቲ ሓደጋ ናይ ትግራይ ድማ it's a real thing it's just on the corner ናይ ትግራይ ሓደጋ ትሪእዎ ዘለኹም ብሰራዊት ተዓጢቖም ኣብቲ ዓፋር መሊሶም እናተዳለዉ ይኸዱ ኣለዉ ፅቡቅ ደመወዝ ገይሩሎም ኣለዉ ኣቢ ኣሕመድ ምክንያቱ ብዙሓት ካብቲ ናይ ህወሓት ሰራዊት ናይ ገንዘብ ወልፊ ዘለዎ ነቲ ናይ ህወሓት ወይ ናይ ትግራይ ሰራዊት ገዲፉ ናይ ትግራይ ሰራዊት ሶሪ ንዑ ገዲፉ ናብዚኣቶም ንክመፅእ ስለ ዘልዮ ዘሎ ነዚኣቶም ፅቡቅ ገይሩ ዝገብሮም ዘሎ ስለዚ እዚ እቲ ወዲ እንጥሩ ዶ ወላ ወዲ ጭሩ ዝብልዎ ዘለው ንህልኩም ይኣትሎ እዚኦም ኮይኖም ኣብቲ ዓፋር ከዓ ነዚ ቦታ እዚ ሂባ ቦታ ናይ ኩናት ንክትከውን መሪፃ ዘላ ኣብዚ እዋን እዚ ስለዚ ዓፋር እቲ ክልል ዓፋር ዝበሃል ንኩናት ቦታ ናይ ኩናት ንክኸውን ተዳልዩ ከም ዘሎ ኢና ንርኢ ዘለና እዚኣቶም ድማ ብናይ ኢትዮጵያውያን ኣፀዋውዓ ባንዳ ብናይ ትግራይ ቋንቋ ባንዳ ክንብሎም ንኽእል ምስኡ ኮይኖም ነቲ ኣጀንዳቲ ከሳልጡ ምዃኖም ኢና ንርኢ ዘለና እዝን ንዑ ዝመስል ሓበሬታታትን ኣጀንዳታትን ክትርኢ ከለካ እቲ ብወገን ኣብ መንጎ ኤርትራን ትግራይን ዝግበር ዘሎ ፅምዶ እቲ ፕራክቲካሊቲ ናቱ ወይ እውን እቲ ኣገዳስነት ናቱ እቲ እዋናውነት ናቱን ኣብዚ እዋን እዚ ክንምንታይ ኣገዳሲ ምዃኑን ካብ ግዜ ናብ ግዜ ድማ እቲ ፖለቲካዊ ኩነታት ናይ ዞባና ብዝቐልጠፈ መኣዝን እናተጠናነገ እናተኣሳሰረ ይኸይድ ከም ዘሎን እዚ ድማ ብፍላይ ንተጋሩ እዞም ህዝቢ እዚኦም ወታደራት እዚኣቶም
እዚኦም ዞም ትሪኦም ዘለኹም ንትግራይ ደቂ ትግራይ ኮይኖም ንትግራይ ከጥፉ እዮም ዝዕለሙ ዘለዉ እቶም ቅድሚኦም ከርእየኩም ፀናሕኩ እዚኦም ኣብዚ መኺሮም ዘለዉ ከዓ ኤርትራዊ መበቆል ዘለዎም ኤርትራውያን እዮም አሚን ዜግነቶም ክሳብ ዘይረኣኻ ኤርትራውያን ክትብሎም ኣይትኽእልና ብቐረባውን ስለዘይፈልጦም ግን እዚኦም ኤርትራውያን እዮም አንጻር ኤርትራ ንኽዋጉ ድማ እዮም ኣቢ ዝጅንጅኖም ዘሎ ዝዕልሞም ዘሎ ስለዚ ካብዚ ዝኸፍእ እቲ ፖለቲካስ ካብዚ ንላዕሊ ክንፅረልካ ኣይክእልን እዩ ኣይ ቲንክ ናይ እዚኣቶም ኣብ ኢትዮጵያ መኻዱ ድማ ክንደይ ግዜ ነጊረኩም እየ ንህዝቢ ኤርትራ እቲ ዝበለፀ እዚ እዩ ንህዝቢ ኤርትራ እቲ ዝበለፀ እዚኦም ሰባት እዚኣቶም ኣብ ትሕቲ ኣቢ ምእታዎም ጥራይ እዩ ናው ፒፕል ኖው ኤግዛክትሊ እንታይ ዓይነት ፖለቲካዊ ኣጀንዳ ከም ዘለዎም እዞም ሰባት እዚኣቶም ነዊሕ እዋን ሰማያዊት ባንዴራ ናይ ፌደሬሽን ሒዞም ዝኸሉ ዝነበሩ ኣብ መወዳእታ ኣብታ ዋና ናይ ሰማያዊት ባንዴራ ዝነበረ ኣብ ገዛን ድርኩኺት ክሽነናቱን ኣትዮም ኣብ ቢያትናቱ ይቕለብ ኣለዉ ስለዚ ሰብ ሰማያዊ ባንዴራ ኣብ መወዳእታ ልኡላዊ ባንዴራ ዘለካ ልኡላዊት ሃገር ዘለካ ታሪኽካ ቃልስኻ ባንዴራኻ ኩሉ ክብርታትካ ክዝልፍን ክፀርፍን ዝሓገየን ዝኸረመን ኣብ መወዳእታ ድማ ነታ ናፅነትካ ደብሪ ሂዝካ ናፅነትካ ንኸይትረክብ ከልኪልካ ዝነበረ ሓይሊ ምስ ረኸብካዮ ድማ ክሳብ ሎሚ ነቲ ናፅነትካ ከጥፍእ ዝደሊ ዘሎ ሓይሊ ምስኡ ኮይኖም ኣብ ጣውላ ምስኡ ክመኽሩ ምስ ረኣኻ ይበርሃልካ ማለት እዩ እዚኦም ከምዚ ምግባሮም እዛ ውሳነ እዚኣ ጥራይሲ በዚኣ ጥራይ ዘመስግኖም ኣነ በዚኣ ዘመስግኖም ኣነ ምክንያቱ ኣብ መንጎ ህዝቢ ኤርትራ ተሓቢኦም ንህዝቢ ኤርትራ ፍትሕን ዲሞክራሲን ከነምፅኣልካ ኢና እናበሉ ናበይ ገፁ ነቲ ንእሽተይ መንእሰይ ርእሱ ሓፃፂቦም ኣበይ ወሲዶሞ ነይሮም ኣብ መወዳእታ ድማ ኣበይ ከም ዘብፅሕዎ ኣነፂሮም ኣለዉ እንተቲ ህዝቢ ትግራይ ግን ብየማንን ፀጋምን ነቲ ኩነታት ናንበቦ ይኸይድ ኣሎ ኣብ ስምዑ ሰላም ምፍጣር ችግር ይውልን ምስ ህዝቢ ኤርትራ ሲሆን ምስ መንግስቲ ኤርትራ ሰላም ምፍጣር ምንም ሓደጋ ይውልን ፌደራል መንግስቱን ኣብዚ ጉዳይ እዚ ዝቃወም አይመስለን እና ሰላም ተኮይኑ ምስ እገለ ሓቢረን እገለ ህጥቅየ ዝበሃል ዘረባ ግን ኣይከኣልን ፈሪምና ኢና ፕሪቶሪያ ንብል ኣለና ርክባትና ሰላማውን ክንገብር እዛ ሓሳብ እጅ ትሪእዎ ኣለኹም ንሱ ምስ ኣቢ ኮይኑ ሰራዊት ዕጢቑ ንህዝቡን ንሃገሩ ንዓደታ ክልሉ ንክሓርም ዝዳለ ዘሎሲ ህወሓት ምስ ኤርትራ ዓጢቐ ኩናት ክገብር እየ ዝብል ዘረባ ኣይተዛረበን ብተደጋጋሚ ሰላም ኢና ንደሊ ዘለና ሰላም ክንፈጥር ኢና ንደሊ ዘለና ምስ ሻዕብያ ይኹን ምስ ኣምሓራ ምስ ዓፋር ምስ ኩሉ ሰላም ክንገብር ምስ ፌደራል እንኮላይ ሰላም ክንገብር ኢና ንደሊ ዘለና ይብል ፀኒሑ ኣት ሴም ታይም ምዕራብ ትግራይ ሂበኩም ወላ ገላ ሂበኩም ኣብ ዝብለሎም ዘሎ ኣክንዲ ንዑ ዝዛረብ ምስ ክስቶ ኮይና ንኣቢ ኤርትራ ንኣቢ ክታርም ድሌት የብላ ወላ ሓንቲ ረብሓውን የብላ ንሱ እዩ ንኤርትራ ክወርር ዘሎ ይግዳስ ከብድኻ እንተመሊእካ በዓል ከምዚኣቶም ወላ ሓንቲ ዘገድሶም ኣይ ከምዘይኮነ ኢና ንርኢ ዘለና ንስማዕ ትደሊ ተልኩም እንተልኪ ሃገር ትኮንደት ትደሊ ተልኩም እንተልኪ አንተ ወኮነ ጊረክ ዛጓለ መሰረቱ በዘመን እዚሁ ከም ዝበልኩኺ አይሽም ኳይዶ ትግራይ ጋር ገለ ዝብልስ አፍሪካ ቡና ሓደ ክትመጽእ ያይለክ የለኹ አንተ ከይትርስዒ ነገር ግን ሳብንስ ዝመጽ ይኹን ዋላሽ ምስ መጸ ግን ፈቲኸ ይኮን ረቑሓት ክነብረክ ንምንታይ እያ ትግራይ ሃገር ክትኮነ ኣለዋ ኢሊ ሃይማኖት ቦ ዝዛረብ ዘሎ ኢሊ ሰብ ክፈልጥ ኣሎ ንምንታይ እዩ ክሳብ ክንዲ ዝኸል ዘሎ እንተበልና ግን ክልተ ዓበይቲ ነገራት እዩ ሓደ እቲ ኣብዚ ኣብታ ዓዲ ኣብታ ኣከባቢ ዘሎ ማሕበረሰብ ህዝቢ ኣምላኽ ዝሃቦ ነፃነቱን መብቱን ተሓልይሉ ዘይቕመጥ እንድሕር ኮይኑ ነፃነት ኮይኑ ከም ማንም ተኻሊእ ዘሎ መናብርቱ እኩል ተጠቃምነት ዘይብሉ ህዝቢ ኮይኑ ተጨቁይኑ ተረጊፁ ዝነብር ህዝቢ እንድሕር ኮይኑ እዚ ህዝቢ እዚኡ ነፃ ኮይኑ ዓርሱ ክኢሉ ክኸይድ ናይ ኣባ ሰላማ ጥራይ ክኮን ናይ እግዚኣብሔር ቃል ስለ ዝኾነ ነፃነቱ እምነየሉ ትግራይ ሃገር ክትኮን እምነ ማለት እዩ ካበይ ተሲኤ እቲ ግፍዒ ዘለዓለም ኣብቲ ትግራይ ዝሓለፈት ሕዚ እውን ዘላቶ ብኡ ንኸይትቕፅል ሰላማዊ ዝኾነት ምስ ኩሉ ግን ብኢኮኖሚ ይኹን ብኻሊእ ይኹን ኢንቴግሬሽን ፈጢራ ነገር ግን ከም ህዝቢ እቲ ህዝቢ ዓርሱ ሒዙ ወኒኑ ዓርሱ ትልዖት ኢሉ ሰላም ኮይኑ ክነብር ናይ እግዚኣብሔር ቃል በይድግፎ እዩ እናተረገፀን እናሞተን ካብ ዝነብር ፍጹም ፍሪደም ረኺቡ ክነብር ናይ እግዚኣብሔር ቃል በይድግፍ ይግበረልኩም ጥራይ ዝብል የሳልጠልኩም ማለት ናፃ ኮይንካ ከምቲ ንስኻት ከምዚ ንሳቶም ዝምነይዎ ዘሎ ወይ ህዝቢ ትግራይ ብተደጋጋሚ ዝሓቶ ዘሎ እንተሰሊጥልኩም ይግበረልኩም ጥራይ ንዓይሲ ይስለጠልኩም ጥራይ ባህላይ ኣብዚ እዋን እዚ ዝያዳ ብፍሉይ ብሚድያ እውን ኣነ ንሱ ዝኽእሎ ትግራይ ሃገር ክኾኑ ኣብ ዝሓስብሉ ኣነ ወታደራይ ኮንኩ ጀነራል ኮንኩ ግን ብሚድያ ትግራይ ሃገር ንኽትከውን ኣይ ሰፖርት ኢት ንሱ ስለ ዘይበለስ ንሕና እውን ኣይንብልን ዝብል እዚ ማለት ፍትሓውነት ኣይኮነን ካብቶም
كنت لك روح حاسب ولا كنا تمس يعني الصملاسي كنا دي السعي كنا ተገደደ ግን ኣብ መንጎ ህዝቢ ትግራይና ኣብ መንጎ ህዝቢ ኤርትራን ዝትኮስ ጥይት የዝሕል እዩ ጠመንጃ ንቁልቁል ይደፍእ እዩ ዝብል እምነት ግን ክልወካ እወ እንተ ዋሓደ ትፅምዶ ኣብ መንጎ ዞም ክልተ ህዝቢ ውግእ ከም ዘይህሉ ይገብር ከመይ ገይሮም ነዚያ ክሪእዋ ይደልን እዮም ቢካዝ ረብሓናቶም ምዝያ ኩነታት ስለ ዘይትኸይድ ንሳቶም ኩርሲ ስለ ዝደልዩ ዘለው እዞም ክልተ ህዝቢ ሰላም እንድሕር ገይሮም ተዋጊኡ ነታ ኩርሲ ኣብ ኤርትራ ኣብ ኣስመራ ዘላ ክህቦም ዝኽእል ስለ ዘየለ እምበር ናይ ህዝቢ ዋኒን ሃልይዎም ኣይፈልጡን እዮም ታንክስ ድማ እዚያ ሰብ እዚያ ቤላ ገይራ ኤክስፖዝ ገይራቶም እያ ይኽእል እንድዩ ትሕስለኺ ብወገን ኢትዮጵያ ኩናት ዘኽተልክ እንተኮይኑ ሕግና ኢትዮጵያ ዘጥሕስን ኩናት ዘጀምር እንተኮይኑ ኩናት ዘስዕብ ዘሎ እንታይ ኢሳያስ ንባዕሉ ኣብ ሎሚ እንታይ ኩናት መጻኢ حراي منغسي إثيوبيا تግራይ ኣብ ትሕቲቱ ማሕደር ሓንቲ ላዕላዊት ክልል እያ ማዓት ሕቶታት ኣለዋ ኣብ ማእኸላይ መንግስቲ ኢትዮጵያ ኮይኑ ግን ካብ ሰራዊት ትግራይ እንዳፍረሰ ድዩ መልእሰይ ትግራይ ንዓንዳ ወለድዩ ኣብ ዓፋርን ካልኦት ከባቢታት ኢትዮጵያን ሓራ መሬት ኢሉ ሂቡ ቀለም እንዳቀለበ ዕጥቅ እንዳሸከመ አንጻር ትግራይ ዘስልፍ ዘሎ መን እዩ እዚ ኩናት ማለት ይኮነ እንድዩ ታይ ማለት እዩ ኩናት مسألة قاعد يسوون من مدن أنصار تقرأ من مسألة معراب تقرأ اليوم ده لهم بعد شوية مسألة تقدر معراب أنا تزعم معراب تقرأ يكون كل زول زلخو من قصدي تبي عفر وسيدو زو سلطانهم زلوا تجارو من إسرائيل زي كنات مالته يكون بيو كم يخاطر وأما من قصدي تبي أكو أنصار كل لهم حركة غير دي من قصدي تبي أنصار أورامي كلكم غير دي من قصدي تبي لا تحاول خين كم رأيو زياتا ጉዳይ ዞም ሰባት እዚኣቶም እንትርፈንጀሮም ናይ ህዝቢ ነገር ናይ ሃገር መመቀቃል ናይ ተጋሩ መመቀቃል ዘገድሶም ኣይኮነን ስለዚ ኣብዚ ዋን እዚ እዞም ሰባት እዚኣቶም ነቲ ማሕቢግ ተጠቂሞም ዝነበሩ ህዝቢ ትግራይ በህዝቢ ትግራይ እውን ኤክስፖዝ ምዃኖም ደስ ይብለና ኣነ እጂ ኣብቲ ካላርስ ኣዮ ሓወን ካን ኣዮ ነገር የለን እዩ እጂ ኣቡ ريتيون لا حق انت شفتك حق انت فين كان خنا علي لي نقيدن مخنياتو زيسي على السوشيال ميديا زلو بمعلتو زوتك بمعلتو مصيام مجلس زهبو اكلات اندهالو نزي كم يغير كاري كم زياد رياض لنا انا تا غداي حجي نابتنا ኤርትራ ገዝና ክንሰግር እምበር እቲ ፖለቲካሲ by the way እዚ ርክብ እዚ ብዙሕ ዓይነት ኢንተርፕሪቴሽንስ ዝወሃቦ ዘሎ እቲ ኢንተርፕሪቴሽንስ ዝወሃቦ ዘሎ ድማ እናተዓዘብና ብዛዕባ እንታይ ተዘራሪቦም እንታይ ተገይሩ ኢንተርቪው ዲ ተገይሩ we're waiting for the details ከይመፀ ግን ኣብ ካልእ ዝኾነ ይኹን ጃምፕ ክንገብሮ ንኽእል ብዛዕባ እዚ ንትንክብል ኣይክእልኒ እቲ ትርጉም ናይቲ ርክብ ግን ዕላማናቱ ክገልፀ ፈቲነ እጅ ንስገር Honorable viewers, welcome to this historic day of our beloved Eritrea's independence, the 34th anniversary of which we celebrate our prosperous freedom. To all Eritreans and friends of Eritrea, wherever you are, we wish you, along with us here at home, a happy Independence Day. This program, which we present to you today, has been prepared by እዚኣትሪ ዋደሎም ዛ ቪድዮ ቤሪ ሊንክ እንደ ረኺበያ ነዚ ማዕልትና ጽነት ናትናስ ብዝግባእ በእንግሊሽ ክትስነድ እንተትኽእል ይብል ነይረ ታንክስ ጋድ ዛሃራ ባዶሪ ምስ ካልኦት ቅዱሳት ኮይና ነቲ ማዕልትና ጽነት ብጽቡቕ መንገዲ ዶኩመንት ገይሮም በእንግሊሽ ቪድዮ ገይሮማ ኬትኩም ኣብ ቤሪ ሊንክ ሸር ግበርዋ ትሕዝቶ የስማዓኩም ኣብ ኸይትኩም ክሰምዕዎ ምንታን መሳጢ ዝኾነ ሪሊ ፕሮፌሽናል ኮይኑ ዝተሰርሐ ትሕዝቶ እዩ ስለዚ ከምቲ ዝድለ በእንግሊሽ ክስራሓሉ ዝግባእ እዩ ብፍላይ ታ ኤርትራ ፕሮፋይል ትብል ፕሮግራም ናይ ኤርቲቪሲ ሞር ኢንቨስትመንት ከም ዘድልያ ይርዳእኒ ምክንያቱ ኣብኣ ብዙሕ ትሕዝቶታት ትዝግበር ዘሎ ፉቴጅ ናወሰዱሲ በእንግሊሽ ክቅየር ክኽእል ኣለዎ ምክንያቱ ብግሊ ሰብ ክገብሮ ይክእልኒ እዩ ገለገለ ነገራት መንግስቲ ክገብሮም ዘለዎም ማለት ናይ በእንግሊሽ ትሕዝቶ ክትገበር ትኽእል ኢኻ ዘይርእሰብ ስለዝኾነን ክሰርሖ ይትኽእል ኢኻ ኣነ ፈቲና ነይረ ግን ህዝብና ይርኒ ከምቲ ዝድለ ስለዚ ሪልካ ነትኩሉ ድኻምካ ስኢልካ ክትገብሮ ይትኽእል ኢኻ ደሞዝተኛታትካ ይኮና ንሕና ኣትሊስት እዚ ገለ ቁሩብሲ ወላ ነቶም ንዑ ሰርሑልካ ዘለዎ ቲም መንበርሲ መኽፈልስ ክረክብ ክኽእል ኣሎ ብካልእ መንገዲ መንግስቲ ኤርትራ ብፍላይ እቲ ኤሪትሪያን ፕሮፋይል ናይ እንግሊሽ ፕሮግራም ነዚ ነገራት እዚ ብእንግሊሽ ጽቡቕ እናገበረ ብፍላይ ኤርትራ ኤርቲቪ ዝብል ዘሎ ብፍላይ ናብቲ ኤሪትሪያን ፕሮፋይል ናይ እንግሊሽ ፕሮግራም ሞር ኢንቨስት ክትገብር ክትክእል ኣለዋ እቲ ዝገብርዎ ቪድዮታት ብፍሉይ ምክንያቱ ንዓለም ንዛረበሉ እንኳ ቋንቋ ይሱ
ናይ በይኑት ናይ ኤርትራን ፕሮፋይል ሲ በይኑ ትሕሶታት ክወርድ ትኽእል ኣሎ ኣብ ትዊተር ክወርድ ትኽእል ኣሎ ገለ ምክንያቱ ብእንግሊሽ ስለ ዝግበር ትሕሶቲ ናተይ መረዳእታ እዚኣ ሲ ኣይ ዊሽ እቲ ናብ ምናልባት ናብ ኣቶ የማነ ገብረ መስቀል ክፅሕፈሉ ከም ኣይለውን እጄ ኣጋጣሚ ነዛ ቪድዮ እናራኽባ ከለዎ ምክንያቱ ኤርትራ ሲ ብእንግሊሽ ብዙሕ ትሕሶታት ብትግርኛ ብገለን እኹል ኣለና እስከንበሎ ብእንግሊሽ ግን ሞር ኢንቨስትመንት የድልየና ከም ዘሎ ሞር ስራሕ ከድልየና ወላ እውን ይህሉ ክኸውን እኮ ግን ንሱ ሞር ፖስት ክኸውን ኣሎ እቲ ቪድዮታት ብኤርትራን ፕሮፋይል ወላ እቲ ዜና እውን ዳውንሎድድ ኮይኑ ኣብ ፌስቡክ ፖስት ክኸውን ኣሎ ኣብ ትዊተር ፖስት ክኸውን ክኽእል ኣሎ ምክንያቱ እቲ ኤርቲቪስ እቲ ቪድዮታት ድሌትካ ክትገብሮ እውን ስለዘየፍቅድ ደንደም ሚድያ ስለ ዝቋፀሮ ኤርቲቪ ሊሚትድ ሪሶርስስ እዩ ዘሎ እቲ ሰብ ንክጥቀመሉ ስለዚ እዚኣ ብፍላይ እዚኣ ናይ ኤርትራ ፕሮፋይል ንፋዓት ጋዜጠኛታት ከም ዘለዎ ንርኢ ኣለና ነቲ ሶም ዝገብርዎ ትሕዝቶታት ወሲድና ዝያዳ ናብ ኤርትራ ገፅና ፕሮሞት ክንገብሮ ክንክእል ኣለና ግለሰባት ንዑ ከምኡ ዓይነት ብቁዕ ስራሕ ንክሰርሑ ከቢድ እዩ ትሪእዎ ዘለኹም ገነት እዩ ዝመስል ተዓድና እኮ ሕጂ በፂሕዎ ዘሎ ብፍላይ ምስቲ ቬጀቴሽን እቲ ናይ ክላይሜት ምስቲ ኣግራብ ተተኺሉ ኣግራብ ምቁራፅ ተኸልኪሉ ዋላ እኳ እቲ ህዝብና ከቢድ ብድሆታት ዘለዎ ንክነብር ምስቲ ፀዓደ ይምህላው ግን እቲ እቲ ዓድና ኣብቲ ናይ ቀደም ምስሉ ይምለስ ስለ ዘሎ ናይ ብሓቂ ተዓዲ ለምለም ክቕየር እዩ ለምለም ምስኮነ ማይ ክመፅ እዩ ማይ ምስ መፀ እንስሳታት ፅቡቅ ክኾናየን ሓረሳይ ሓሪሱ ክፀግብ እዩ ስለዚ ኩሉ ነገር ናብ ፅቡቅ ገፁ ይኸይድ ከም ዘሎ ንሪኦ ኣለና ነገራት ድማ ብኩሉ መንገዲ እዮም ናብ ፅቡቅ ገፆም ዝኸዱ ስለዚ ንዛህራ ባዱሪ ከም ገለ ኢላ እዛ ቪድዮ እንተበፂሓታ ንሳ እውን ናይቲ ቲም ሜምበር ስለዝኾነት ፕሊዝ ነቲ ትገብርዎ ቪድዮ ዝያዳ ታብኔል ፅቡቅ ጌርኩም ቀፃሊ ካብቲ ዜናታት ናይ ትግርኛን ካልእ ቋንቋታትን ብዝለዓለ ደረጃ that's the way we communicate to the world ኤርትራን ፕሮፋይል ሲ ናይ በይና ኤርትራን ፕሮፋይል ናይ በይና ኣብ ትዊተር ኣካውንት ክህልዋ ክኽእል ኣሎ እሞ እቲ ቪድዮታት ዜናታት ናትኩም እውን ብእንግሊሽ ቀዲሕኩም ኣብ ኤክስ ተተውርድዎ ኣብ ፌስቡክ ተተውርድዎ ኣብ ቲክቶክ ተተውርድዎ ብዙሕ ለውጢ መገበረ ነይሩ ካብ ኣብ ዩቱብ ጥራይ ተፃዒኑ ኣብ ዩቱብ ድማ ዳርጋ there are things ክመሓሸሉ ዝኽእል ኣነ ኣብ ዩቱብ ስለ ዘለኹ ዩቱብ ናተይ ንክሰርሕ ዝገብሮ ስራሕ ንነፍሲ ወከፍ ድማ ከምኡ ክሰርሓለ ክትክእል ኣለካ ኣነ ክሪኦ ከለኹ ግን ናይ ኤርቲቪ ኣብ ዩቱብ ክወርድ ከሎ ኣምፃ ኣቢልካ ድርቢ ኣቢልካ ገለ እምበር ከምቲ ዝድለ ንዑ ክምጥን ዝኽእል ታብኔል ጌርካ ገለ መለሲ ክስራሓሉ ክኽእል ኣሎ እዚ ድማ ኣነ እንታይ ንበልኩ ነይረ ኤርትራን ፕሮፋይል ሲ ናይ በይና ዩቱብ ቻነል ዋላ እንተዘልዋ ናይ ኤርትራን ፕሮፋይል ጥራይ በይኑ እንተዝወርድ ናይ እንግሊሽ ስለዝኾነ ኤርትራያ ኢንተርናሽናል ዝብል ጌርካ ብእንግሊሽ ጥራይ ኣብኡ እንደዝወርድ ሰብ ኣብኣ ጥራይ ከይዱ ናይ ኢንተርናሽናል ፕሮፋይል ዜናታት ክረክብ ምኻለ ምስ ናይ ትግርኛ ምስ ናይ ትግራይ ምስ ገለ መለ ተሓዊሱ ግን ሰብ ከይረኽቦ ንኽእል እዩ ስለዚ ናብ ዓለም ንገብሮ ኮሚኒኬሽን ሲስተማቲካሊ ክስራሓሉ እንተዝኽእል ደስ ምበለኒ ኣይነው ገለገለ ሰባት እዚኣ ፊድባክ እዚኣ ምርር ክትብሎም ትኽእል እያ ግን ሃናፂ ርእቶም ሃብ ድማ ንዓይ ፅቡቅ ኮይኑ ስለዝስማዓኒ ይበለኹ ናይሎም ማርሳብ ዝጉዳይ ላይ ግበሩ ሰፖርት ግበሩ ኤሪሊንክ ድማ ከይድኩም ሰፖርት ግበሩለይ ንዛህራ ሰፖርት ግበሩ ንካልኦት ኩሎም እናበልኩ ምዝያ ጥዕምቲ ደርፊ ገትፈኩም እየ ቻው